ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት 2 ድሕሪ ቀትሪ ካብ ለንደን ካናዳ ዝፍኖ ናይ ንጋባእ ደቂ ሃገር መደብ እዩ። ናይ ሎሚ ርእሰ ወግዕና ሓድሽ መግዛእትነት እንታይ እዩ? ኤርትራ ሃገርና ኸ ኣብዚ መድረኽ እዚ ወይ ኣብዚ እዋን እዚ ካብዚ ሓድሽ መግዛእትነት ዝበሃል ሓራ ድያ? ኣብ ትሕቲ ዝብል ንኣፈጣጥራን ባህርያትን ሓድሽ መግዛእትነት ወይ ኒዮ ኮሎኒያሊዝም ወይ እውን ኢድ ኣዙር መግዛእትነት ዝገልጽ እዩ ክኸውን። ስለዚ ኣብዚ እንነብረሉ ዘለና ክፍለ ዘበን ሃገርና ካብዚ ድሕረ ውግእ ዓለምን ካልኣይ ውግእ ዓለምን ናፃ ምውፃእ ሃገራት ብቐጥታ ዝምዝመዛ ዝነበራ ሃገራትን ዝተሰርዐን ዝቐፀለን ሓድሽ መግዛእትነት ወይ ኒዮ ኮሎኒያሊዝም ሓራ ድያ? ካልኦት ግዙኣት ዝነበራ ሃገራት ሳልሳይ ዓለም ንሓድሽ መግዛእትነት ብኸመይ ይገጥምኦ ኣለዋ? ካብ ኢድ ኣዙር መግዛእትነት ወይ ሓድሽ መግዛእትነት ሓራ ንምውፃእ ካብ ቀዳሞት ገዛእተን ንምብታኽ ብወታደራዊ ዕልዋ ዝነበርወን መንግስታት ይገጥምኦ ኣለዋ። እዚ ኣገባብ ኣመፃፅኣ ወተሃደራዊ ስልጣናት ናበይ ገፁ ክወስደን እዩ? እዚ ኣገባብ ምልዋጥ ሃገራዊ መንግስቲ ካብቲ ምዕራባውያን ገዛእቲ ብፍላይ ድማ ሕቡራት መንግስታት ኣሜሪካ እትወስዶ ናይ መራሕቲ ሳልሳይ ዓለም ቅንፀላታት ብምንታይ ይፍለ ዝብሉን ካልኦት ሰፋሕቲ ነጥብታትን ተረኽቦታትን እናገለፅካ ክረኣዩ ዝግባእ ርእሰ ወግዒ እዩ። ድሕሪ ውድቀት ምልኪ ኣብ ሃገርና ብኸመይ ክንዋሳእ ኢና? እዞም እንጠቕሶም ዘለና ሓደስቲ ገዛእቲ ኸ በብወገኖም ብኸመይ ክገጥሙና እዮም? ንሕና ኸ ናፃ ምዃን ጉዳይና ብምስራዕ ክንገርሖም ንኽእል ዶ? ቀንዲ ክንጥምቶም ዝግባእ ነጥብታት እዮም። ገዛ ነዞም ሕቶታት ተወሳኽን ወይ እውን ኣራምን ሓሳባት ብምቕራብ ክሰፍሕ ንፅበዮ። ናብቲ መእተዊ ዝኾነ ርእሰ ወግዒ ክምለስ ኣቕራቢ ሓውና ኣቶ ጀማል መሓመድ ኣቡበከር እዩ። ቅድሚ ሎሚ ቀሪቡ ስለ ዝነበረ እትፈልጥዎ ሓው እዩ። ኩሉ ሳዕ ንከባበር፣ ናይ ኣኼባና ስነ ስርዓት ንከተል፣ ንሕቶ ካብ 3 ደቃይቕ ዘይበዝሕ፣ ንርእይቶ ካብ 5 ደቃይቕ ዘይበዝሕ ግዜ ከነፍቅድ ኢና። ዘይተፈጸመ ወይ ዘይተፈልየ ወይ ዝተፈልየ ርእይቶ ምስ ዝህልወና እናተመላለስና ክንኣቱ ንኽእል። ዝወርዱ ሕቶታት ግድን ናብ ኣቕራቢ ጥራሕ ኣይኮኑን። ገዛ ክምልስ ክተሓባበር እሞ ናይ ሓባር ክትዕን ምምያጥን ክኸውን እንትስፎ። ሓው ጀማል፣ ናባኻ መድረኽ። ሰላም ንኹላትኩም ይኹን። የቐንየለይ መምህር ዘሩ። ኣብ መንጎ ኣሕዋት ከምዚ ኢልካ እታ ትፈልጣ ምንጋር ረብሓኣ ዓብዪ እዩ። ብእንግሊዝኛ እንታይ ይብሉ? To teach is to learn። ኣነ ካብ ኣብዚ ገዛ ዘለኹም ዝያዳ ፈልጥ ማለት ኣይኮንኩን፣ ተበግሶ እየ ወሲደ ዘለኹ። ቅድሚ ሕጂ ብታ ናይ ሱዳን ነይራ ሓንቲ ቀዳመይቲ ተመክሮ፣ እዚኣ ድማ ካልኣይቲ ተመክሮ ክትከውን እያ። ኩላትና ድማ በብዓቕምና እንተ ደኣ ነዚ ገዛ ተመክሮታትና፣ ኣስተምህሮታትና ሪሰርች እንዳገበርና እንተ ደኣ ክንቀርብ ጀሚርና፣ ነዚ ስራሕ እዚ ዝያዳ ከነድምዖ ንኽእል፣ ዝያዳ ሰማዕትን ዝያዳ ተሳተፍትን ድማ ክንረክብ ንኽእል ኢና ዝብል እምነት ኣለኒ። እምበኣር ናይ ሎሚ ኣርእስተይ ዘላ ኒኦኮሎኒያሊዝም ወይ ሓድሽ መግዛእቲ እዩ። ብፍላይ ዘተኮርኩሉ እዚ ናይ ሓድሽ መግዛእቲ ዝያዳ ዘተኮረ ዘገርምን ነገራት እውን ኣለዎ። ዝያዳ ኣብ ምዕራብ ኣፍሪቃ ኣብ ትሕቲ ፈረንሳ ዝነበራ ሃገራት ንምባል እየ። እሞ ኣብቲ ሓተታ ቅድሚ ምእታወይ እታ ስርሐይ ናይ ምምህርና ዓይነት እያ። ክትምህር ከለኻ ትመሃር እውን ኢኻ። ስለዚ ርሳስ ሒዝኩም ተለኹም እዘን ዝስዕባ ኣርባዕተ ነጥቢታት ኣስፍርወን እሞ ኣብ ዳሕራዩ ክንረኽበን ኢና። ሓደ ዑመር ኣልሙኽታር ኣብ ብራኬት ሊብያ፣ ዑመር ኣልሙኽታር ተፀሓፍኩመን ፅቡቕ እዩ፣ ንዳሕራይ ኣገራሚ ነገራት ክህልወን ስለ ዝኽእል። እታ ካልኣይቲ ክትፅሕፍዋ ዝላበወኩም እተን ኣብ ትሕቲ ልምዳዊ ወይ ክላሲካል ኮሎኒያሊዝም ዘይኣተዋ ሰለስተ ሃገራት ኣፍሪቃ ኣለዋ። ንሳተን ስለምንታይ እየን ኣብ ትሕቲ መግዛእቲ ዘይኣተዋ ክንትንትነን ኢና፣ ኣብቲ ትሕቲ ክላሲካል ኮሎኒያሊዝም ዝብል። ሳልሰይቲ ክትሕዙለይ ዝደሊ ሬድ ፎን፣ ቀያሕ ቴሌፎን እትብል ኣላ። እታ ራብዓይቲ ድማ ክትሕዝዋ ሮድ ኣንድ ቤልት ፕሮጀክት እትብል እያ። እዚ ናይ ቻይና ሮድ ኣንድ ቤልት ፕሮጀክት ኣብ ኣፍሪቃ። እዚአን ሓዝወን በብእዋኑ ክንረኽበን ኢና። እምበኣር ኣብቲ ኣርእስቲ ክኣቱ፣ መጀመርያ ኩላትኩም እውን ከም ትፈልጥዎ ክላሲካል ኮሎኒያሊዝም ኣብ ኣፍሪቃ ክመፅእ ከሎ ንሰለስተ ዕላማ ኢሉ እዩ መፅዩ። 3M ተባሂሉ ይፍለጥ። ንሳተን ማርኬት፣ ሚነራል ኣንድ ማን ፓወር። ድሕሪ ኢንዳስትሪያል ሬቮሉሽን፣ እቲ ሓድሽ ካልኣይ ገጽ ናይቲ ኢንዳስትሪያል ሬቮሉሽን ናይ ኣውሮጳ ዝነበረ ንዕኡ እየን ዝምልከታ። ማርኬት ክንብል ከለና ነቲ ካብ ልክዕ ንላዕሊ ዝፈረየ ድሕሪ ሓድሽ ኢንዳስትሪያል ሬቮሉሽን ዕዳጋ ንምርካብ ናብ ካልእ ሃገራት ወይ ንኻልኦት ሃገራት ምግባት ነይሩ። እሳ ተቐዳመይቲ M እያ። ነቲ ዘፍርይዎ ዝነበሩ ናብ ኣውሮጳ ዝኸውን ሚነራል እውን ካልኣይቲ እያ። ሕሱር ጉልበት ድማ ማን ፓወር። ነዘን ሰለስተ እዚኦም ኢሎም እዮም ዝሰም ነይሮም። መን እየን እተን ንኣፍሪቃ ኣብቲ ክላሲካል ኮሎኒያሊዝም ተዋሳእቲ ዝነበራ? ቀንዲ ብሪጣንያ፣ ጀርመን፣ ፍራንስ፣ ጥልያን፣ ቤልጅየም፣ ስፔን፣ ከምኡ ፖርቹጋል። እዚኣተን እተን ክላሲካል ኮሎኒያሊስትስ ናይ ኣፍሪቃ ዝነበራ እየን። ክሳብ መዓስ ከ ጸኒሐን? ክሳብ ምውዳእ ናይ ካልኣይ ውግእ ዓለም ከም ገዛእቲ ኮይነን ብጉልበተን ይኹን ብህላውነተን ዝነበራ እየን። ንሰን ድሕሪ ካልኣይ ውግእ ዓለም ማለት ኣብ 50ታት ኣብ 60ታት ካብ ኣፍሪቃ ምስ ወፃ ትኽ ኢለን ኢደን ሓፂበን ኣይከዳን። እንታይ ደኣ ኣሰር ናይቲ ዝነበረ ምዝመዛታት ኣብ ትሕቲ ኒኦ ኮሎኒያሊዝም ዝብል ኣምር ከም ዝፀንሓ እየን ኮይነን። እዚ ሕጂ ኣተኩረይ ኣብ ኒኦ ኮሎኒያሊዝም እዩ። እሞ ኒኦ ኮሎኒያሊዝም እምበኣር ገዛእቲ ሃገራት ካብ ዝገዝአን ዝነበራ ክላቐቓ ሓደ ብቁጠባ፣ ብፖለቲካ፣ ብባህሊ ተጠቒመን ጽልዋታተን እናስፍሓ ንሃገራት ዝቆፃፀራሉ መስርሕ እዩ። እቲ ቅድሚኡ ዝነበረ ክላሲካል እንብሎ 3M እዩ። ክላሲካል ኮሎኒያሊዝም ማርኬት ንክትረክብ፣ ማንፓወር ንክትረክብ፣ ሚነራል ወይ ድማ ናቹራል ዌልዝ ንክትድልብ እዩ። እቲ ሓድሽ ኮሎኒያሊዝም ግን ብባህሊ፣ ዓለም ለኻዊ ቁጠባ ማዕከናት፣ ወርልድ ባንክ ይኹን IMF፣ ዓለም ለኻዊ ውድባት ብምፍጣር ከምዚ ናይ UN ይኹን ቅድም ኢሉ ሓደ ሓዊ ጠቅስ ነይሩ ናይ ኢጋድ፣ ኢኮዋስ ከምኡ ዝተባህላ ዓለም ለኻውያን ውድባት ተጠቒሞም ልፍንቲ ሃገራት ብምጥቃም ንዓለም ኣብ ዳግማይ ጎበጣ ዘእቱ መስርሕ እዩ። ልፍንቲ ሃገራት ኣላያንስ ናይ ዝተፈላለያ ሃገራት ጌርካ ብጉልበትካ ኣብኡ የለኻን ብርሑቕ ግን ትምዝምዝ። ኒኦ ኮሎኒያሊዝም ንፈለማ ግዜ ከም ኣምር ዝጠቐሳ ናይ ጋና ፕሬዚደንት ካብ 1960 ክሳብ 1966 ዝነበረ ክዋሚ ንክሩማ እዩ። ከም እዚ ክዋሚ ንክሩማ ካብቶም ቀዳሞት ተቓለስትን ካብቶም ሽዑ ግዜ ዝነበሩ ኢሊትስ ናይ ኣፍሪቃ እዩ። ኣብ መጨረሻ ድማ ተቐቲሉ። ንሱ ነታ ኒኦ ኮሎኒያሊዝም ትብል ኣምር ንሱ እዩ መስራት እያ። ኣብዚ እዋን እዚ እምበኣር ኒኦ ኮሎኒያሊዝም ንምርዳእ ነተን ኣብ ትሕቲ ፈረንሳ ብስም ፍራንኮ ኣፍሪካን ዝፍለጣ ሃገራት ምርኣይ ኣገዳሲ ክኸውን እዩ። ኣብ ምዕራብ ኣፍሪካ እያ ነይራ ፈረንሳ። ካብ ምዕራብ ጀሚርካ ኣብቲ ሳሕል ሪጅን ዝብል ክሳብ ኢስት ኣፍሪካ ዝተትሐ ቦታታት ዝነበረ እቲ ክላሲካል ኮሎኒያሊዝም ምስ ተወድአ ፈረንሳ ኣይወፀትን። ብጉልበት እያ ወፅያ ዘላ እምበር ብዝያዳ እኳ ደኣ ሓይላ እያ ነተን ፍራንኮ ኣፍሪካን ዝፍለጣ ሃገራት መግዛእታ ዝቐፀለት። እምበር እተን ኣብ ትሕቲ ፈረንሳ ዝነበረ ሃገራት ካብ 60ታት ንናጽነተን ተንቀሳቐሳ። ኣብቲ ግዜ እቲ ምልእቲ ኣፍሪካ ንናጽነት ካብ ኮሎኒያሊዝም ቃለሲ ነይራ። ፈረንሳ እውን ኣብ ትሕቲ ፈረንሳ ዝነበራ እውን እዚ ዕድል እዚ ነይርዎን ክንቀሳቐሳ ጀሚረን። ፈረንሳ እንታይ ኢላቶም? ነጻነትኩም ክንህበኩም ከም ኣሕዋትኩም ኣፍሪቃውያን ትደልዩ እንተ ደኣ ኮይንኩም ነዘን ዝስዕባ ነጥቢታት ከተማልኡ ኣለኩም። ምክንያቱ እንታይ እያ ገይራ ፈረንሳ? ትም ኢላ ኣይወፀትን። ነዘን ሃገራት ናይ ዌስት ኣፍሪካ ዝነበራ ትሕቲያ ዓጠምጠምጠምጠምጠም እያ ኣቢላተን። ከምዚ ዘረባ ኣሎ ብዓድና ንእንግሊዝ ንፀርፍ፣ እንግሊዝ ክወፅእ ከሎ ሲ መስማር እውን ኣይገደፈን እኮ። እንግሊዝ ክወፅእ ከሎ ኣብ ኤሪትራ ዝነበረ፣ እዚ ናይ ኬብል ካር፣ ኣብ ኤሪትራ ዝነበረ ፎርክሊፍት ናይ ባሕሪ ጓሪትዎ እዩ ወፂኡ። ፈረንሳ ከምኡ ጌራ ጥራይ ዘይኮነስ እታ ዝነኣሰት ናይ ሕርሻ ፕሮጀክት ትኹን ዝነኣሰት ትሕቲ ቅርፂ ኣብዘን ኣፍሪቃ ሃገራት ዝነበረ ይኹን መኻዚኖታት ከይተረፈ፣ ሕርሻ እትዋት ዝነበረ ከይተረፈ ዝፈርስ ኣፍሪሳቶ፣ ዝንድድ ኣንዲዳቶ፣ እዚ ናትና እዩ ብዝብል ትምክሕቲ። እሞ እንታይ ትብል ፈረንሳ? ሕራይ ነፃነትኩም ክትወፁ እንተ ደኣ ደሊኹም ኣብዘን ዝስዕባ ነጥቢታት ክትኣምኑ ኣለኩም ይብልዎም። ሓደ እንታይ እዩ? ኩላትክን እዘን ሃገራት ዘለኽን ኣብ ምዕራብ ኣፍሪቃ ኣብ ትሕቲ ፍሬንች ኮመንዌልስ ክትጥመራ። ፍሬንች ኮመንዌልስ፣ ከምዚ ብሪቲሽ ኮመንዌልስ ዝብል ፍሬንች ኮመንዌልስ ክትኣትዋ። ከምኡ ድኽነት ስለ ዘለኩም ሓባራዊ ባጤራ ክህልወኩም እሞ ኣብ ፈረንሳ ባንክ ክኣቱ። ሓባራዊ ባጤራ ናይ መን? ናይተን ሸውዓተ ሸሞንተ ዝኾና ሃገራት ናታተን ባጤራ ናይ ሓባር ክህልወን። መን ክቆጻጸሮ ነዚ ባጤራ እዚ? ኣብቲ ፋይናንሻል ኢንስቲትዩት ናይ ፈረንሳ ኣብኡ ክኣቱ። ሳልሳይ፣ ጸላእቲ ስለ ዘለዉኹም በዚ ዶ በቲ ዶ ነዚ ጸላኢ ንምክልኻል ሓባራዊ ሰራዊት ክህልወኩም፣ ከምኡ ሓባራዊ ናይ ወጻእ ፖሊሲ ምስ ፈረንሳ ክትኮኑ። እዚአን ሕራይ ትብሉ እንተ ደኣ ኮይንኩም ንናጽነትኩም ክትወዙ ትኽእሉ ኢኹም። ሕጂ እቲ ናይ ፈረንሳ ፖሊሲ ክትኣትዉ ኣለኩም ክትብሎም ኮላ እንታይ እዩ? ኣብቲ ዩናይትድ ኔሽንስ ሽዑ ግዜ ዝተመስረተ ሙሉእ ደገፍ ንፖሊሲ ናይ ፈረንሳ ቁኑዕ ይኹን ቁኑዕ ኣይኹን እወ ንምባል፣ ከምኡ ሃብቲ ማዕድናት ይኹን ካልእ ንጥረ ነገራት ኣብ ውሽጥኹም ዝርከብ ንሕና ዕዳጋ ክንገብረልኩም ኢና፣ ንሕና ክንገዝኦ ኢና፣ ንሕና ማኑፋክቸር ክንገብሮ ኢና። ሽዑ እቲ ፋይናንስ ናይዚ ዝፈረየ ሃብቲ ኣብ ፈረንሳ ባንክ ክኣቱ እዩ። ኣብ ፈረንሳ ባንክ ሓባራዊ ባንክ ክኸውን ኣሎ ማለት እዩ። ናይዘን ዌስት ኣፍሪካን ፍራንኮ ኣፍሪካን ከረንሲ ብፖሊሲ ናይ መን ክቕፅል? ብፖሊሲ ናይ ፈረንሳ። ከምኡ ኣብዚ መስርሕ እዚ ፍራንስ ፃዕሪታታ እንታይ ነይሩ? ከም ሳብ ኮንትራክተር ናይ ኣሜሪካ እያ ትኸውን ዘላ። ሽዑ ጎብሊላ ዝወፀት ድሕሪ ካልኣይ ዓለም ብሪጣንያ ወላ ኩለን ደኺመን ስለ ዝወፃ ተሓይላ ዝወፀት ኣብ ኮልድ ዎር ኣሜሪካ ስለ ዝነበረት ናታ ተለኣኣኺት ናታ የማናይ ኢድ ክትኸውን ፈረንሳ ስለ ዝኾነት እተን ኣብ ትሕቲ ፈረንሳ ዝነበራ ሃገራት እቲ እንታይ ትብሎ ኒዮ ኮሎኒያል ኣሬንጅመንት ንሰን እውን ንፈረንሳ ክእዘዛ ንፈረንሳ ብምእዛዘን ድማ ኣብ ትሕቲ ጽልዋ ናይ ኣሜሪካ ክኣትዋ ብምባል እዩ። ብዙሕ ግዜ እንታይ ዝረብ ሓደ ግዜ እውን ኣብዚ ዓዲ እዚ ሓደ ጋሻ መፂኡና ነይሩ፣ ነፍሱ ይምሓር። ተዛሪቡ ተዛሪቡ ንጥልያን ኣነ ከዕግባ እየ ካሕሳ ክትህበና። ናይ ምንታይ ካሕሳ? ናይቲ ዝገዛኣትና። እሞ ከም ውክልና እውን ክኸውን ይኽእል እየ ዝብል መልሲ ይሂቡ ነይሩ። ኩላትና ኣጣቂዕና ክትሪኦ ከለካ ግን ናይ መግዛእቲ ካሕሳ ዝበሃል የለን። እንግሊዝ ኣይከሓሰት፣ ፈረንሳ ኣይከሓሰት፣ ጥልያን ኣይከሓሰት፣ ወላ ኩለን ኣይከሓሳናን። ብኣንጻሩ እንታይ ተገይሩ? ኮሎኒያል ታክስ ናይ መግዛእቲ ክፍሊት ብቐጻሊ ክወሃበኒ ኢላ ፈረንሳ ነተን ሃገራት ከም ጸቕጢ ትገብረለን፣ ነተን ኣብ ትሕቲኣ ዝነበረ። እዚ ሕጂ እንታይ ይበሃል? ኮሎኒያል ታክስ። ገዚእናኩም፣ ኣማዕቢልናኩም፣ ጽርግያ ሰሪሕናልኩም፣ ምሂርናኩም፣ ካብ ኣግራብ ኣውሪድናኩም፣ ሰብ ከም ትኾኑ ስለ ዝገበርና ብቐጻሊ ክትከፍሉና ኣለኩም ዝብል እዩ ኮሎኒያል ታክስ። ተባሂሉ ድማ ይፅዋዕ። እዚ ቀሊል ኣይነበረን። እተን ሓደሽቲ ሃገራት ዝመፃ እውን ነዚ ዕላማ እዚ ብዙሓት መራሕቲ ነይሮምን ተቃዊሞሞ። ገሊኦም ርእሶም እንዳሓኸኹ ክቕበልዎ ፈተኑ። ኣምስያኡ ብሞት ፈረንሳ ትቆፅዖም ነይራ። ካብቶም ኣለዉ ዝበሃሉ ፈረንሳ ዝቐተለቶም ኣንተቦ ጠቒሰ ነይረ። ኣብ ፌብርዋሪ 66 ክዋሚ ንክሩማ ነይሩ ናይ ጋና፣ ፓትሪስ ሉሙምባ ነይሩ ናይ ኮንጎ ኣብ ጃንዋሪ 61 ዝተቐትለ፣ ሙዓመር ገዳፊ እውን ብ2011 ናይዚ ጉዳይ እዚ ግዳይ ኮይኑ ነይሩ። ፕሬዚደንት ኦሎምፒዮ ዝበሃል ናይ ቶጎ ፕሬዚደንት ብ1963፣ ከምኡ ባርቴሌሚዩ ቦጋንዳ ዝተባህለ ናይ ሴንትራል ኣፍሪካ ብ1959 ነፋሪቱ ወዲቓ ተባሂሉ ኣብኣ ሞይቱ። ዲዮሬ፣ ሃማኒ ዲዮሬ ናይ ኒጀር ዝነበረ እዩ። ንሱ እውን ቀቲሎሞ። ምኽንያቱ ነቲ ዩራኒየም ዝወፅእ ዝነበረ እቲ ዋጋ ትህቡና ዘለኹም ልክዕ ኣይኮነን፣ ክእረም ኣለዎ ስለ ዝበሉ ብፅሒቱ ሞት ኮይኑ። ከምኡ ጆን ኣይሮንሴ ናይ ናይጄርያ ዝነበረ ብ66 ተቐቲሉ። ካብኡ ክሳብ ብ87 ናይ ሴንትራል ኣፍሪካ ሳንካራ፣ ቶማስ ሳንካራ ኩላትና ረኪብናሉ ኢና። እዚኦም ካብቶም ገስገስቲ ኮይኖም ንሃገሮም ክሰርሑ ክብሉ ኣብቲ ግዜ ኒኦ ኮሎኒያሊዝም ዝተቐትሉ እዮም። ካልኦት እውን ነይሮም ብዙሓት። ከምዚ ዝበሃል መለስ ዜናዊ እውን ብኢድ ኣዙር ብኸምኡ ተቐቲሉ እዩ ዝበሃል። ኣብ ዶኪመንት ክረኽቦ ኣይከኣልኩን፣ ግን ቤላ ቤለው ከምኡ እዩ። እምበኣር ኣብ ፋይናንስ ወገን ክንርኢ ከለና ካብ ምዕራብ ኣፍሪካ ናብ ፈረንሳ ዝጓረዝ ገንዘብ ብሽም ኮሎኒያል ታክስ ይፍለጥ። ፍራንኮ CFA እቲ ገንዘብ ምዃኑ እዩ። ብ1945 ተመስሪቱ ነተን ሸውዓተ ሃገራት ሓባራዊ ባጤራ እዩ። በዚ ነፍሲ ወከፍ ኣባል ናይተን ሸውዓተ ሃገራት 50% ካብ ዓመታዊ እትዋተን ናብ ማእከላይ ባንክ ናይ ፈረንሳ ከም ዝኣቱ ይግበር። ድምር ናይተን ሃገራት 14 ነይሩ። ኣብ ዓመት ክሳብ ሕጂ ኣብ ዓመት ገምት ክንደይ ገንዘብ ናብ ፈረንሳ ይለኣኽ? $500 ቢልዮን። እዚ ነቲ ማዕድናት ቫልዩ ናቱ ወሲድካ፣ ነቲ ዩራኒየም ወሲድካ፣ ነቲ ወርቂ፣ ነቲ ኦይል፣ ንኩሉ ደማሚርካ ኣብ ዓመት ካብዘን ሃገራት እዚኣተን $500 ቢልዮን ናብ ማእከላይ ባንክ ናይ ፈረንሳ ይኸይድ። ናይዘን 14 ሃገራት ዝበልክወን ብዝሒ ህዝቢ 175 ሚልዮን እዮም። እንታይ እዩ ሕጂ ዝግበር ዘሎ? ብናይ ፈረንሳ ክንወፃልኩም እንተ ደኣ ኮይና እዚ ካሕሳ እዚ ክትህቡና ኣለኩም ብምባል እዩ። እተን ሃገራት ድማ ገና ሓደሽቲ ስለ ዝኾንኩም ንእክቦ እቲ ገንዘብ ከምዚ ሽጣራ ኣለካ፣ ንእክቦ እቲ ገንዘብ ካብኡ 20% ክትልቅሑ ትኽእሉ ንገለገለ ፕሮጀክት ዘለኹም። ብፓሪስ ክላብ ዝፍለጥ ኣቃውማ 20% ካብቲ ናትኩም ገንዘብ ትልቅሑ። ሕጂ እቲ ላዕለዋይ ድምፂ ፈረንሳ ኣለዋ። እወ፣ ሕራይ ትወስዱ ክንድዚ ኢንተረስት። ነዚ ዕላማታት እዚ ብቐጻሊ ተቃውሞታት ይረአ እዩ። ምናልባት ኣብ ገለገለ ዘረባ ከም ንብሎ ኣፍሪቃውያን ጸማማት እዮም፣ ኣይሰምዑን እዮም ገለገለ ንብል። እሶም ግን እቲ ፈረንሳ ዝበለቶም እንተ ደኣ ዘይገይሮም ይዕለዉ፣ ኩዴታ ወይ ድማ ይቕተሉ። ኣብነት ኣንተ ጠቒሰልኩም ነይሩ። ካብቲ ማዕድናት ብዝያዳ ኣብ ዌስት ኣፍሪካ ዘሎ ኣብ ኒጀር ዩራኒየም ኣሎ፣ እዚ ኒውክሌር ኢልካ ትጥቀመሉ። ካብቲ ቫልዩ ናቱ 95% ናይቲ ዩራኒየም ዋጋ ፈረንሳ እያ ትወስዶ። 5% ግን እተን ናሽናል ጋቨርንመንት ኣብአን ይሰርሕ። 95% ናይቲ ዩራኒየም ፈረንሳ ትወስዶ። መመኽነይታ ኣሎ። ንሕና ክእለት ኣለና፣ ንሕና ቴክኖሎጂ ኣለና፣ ንሕና ፕሮሰስ ክንገብሮ ኢና። ዋጋ ናይዚ ድማ 95% ንኣና ንወስዶ፣ 5% ንኣኻትኩም ንትርፎ ብምባል እዩ። እቲ ተቃውሞታት ቀጻሊ ነይሩ፣ በብእዋኑ ይረአ እዩ። ኣብ ዝሓለፈ 50 ዓመታት እንተ ደኣ ርኢኻ፣ ብድምር ኣብ ዌስት ኣፍሪካ 67 ዕልዋ መንግስቲ፣ ኣብ 26 ሃገራት ኣፍሪቃ ተፈጺሙ። ኣብ 26 ሃገራት ናይ ኣፍሪካ ክንደይ ዕልዋ መንግስቲ? 67። ንፈልጦ ኢና፣ ኣብ 80ታት፣ ኣብ 90ታት፣ ኣብ 70ታት ኩሉ ግዜ ሓደ ወታደር መጺኡ ስልጣን ይግምጥር እዩ፣ ስልጣን ይሕዝ። እዚ ስልጣን ዝሕዝ ዘሎ ግን ናይ መን ኩርኩር እዩ ዝኸውን? ናይ ፈረንሳ። ክሳብ መዓስ? ንሓዋሩ ወይ ብሞት ክሳብ ዝኸይድ ወይ ድማ ካልእ ሓደ ኣድቨንቸረር መጺኡ ክሳብ ዝግልብጦ። ካብዘን ዝበልክወን ሃገራት 16 ሃገራት ኣብ ትሕቲ መግዛእቲ ፈረንሳ ዝነበራ እየን። 16 ሃገራት ኣብ ትሕቲ መግዛእቲ ፈረንሳ ዝነበራ 67 ዕልዋ መንግስታት ክግበረለን ከሎ ብድምሩ ኣብ 26 ሃገራት ኣፍሪካ ከም ዝተፈጸመ እቲ ሪሰርች የርእየና። ንኣብነት እዚ ዘረባ እዚ እቶም ፈረንሳውያን እውን ይብልዎ እዮም። እዚ 500 ቢልዮን ዳለር ንዓመት ኣብ ባንክ ናይ ፈረንሳ ዝኣቱ ኣብ ማርች 2008 ናይ ፈረንሳ ፕሬዚደንት ዝነበረ ሻክ ሺራክ ንፈልጦ ኢና ኩላትና፣ ኣብ ዝሃቦ ድርሳን እንታይ ኢሉ? ብዘይ ገንዘብ ካብ ኣፍሪቃ ኣብ ዲቕ ዝበለ ድኽነት ምነበርና። እቲ ካብ ኣፍሪቃ በዚ ኒኦኮሎኒያሊዝም ኣቢሉ ዝመፀና ገንዘብ እንተዘይንረክብ ኣብ ዲቕ ዝበለ ድኽነት ምኣተና። መዓስ እዩ ዘረባ ዝተዛሪቦ? ኣብ 2008። መን እዩ ንሱ? ሻክ ሺራክ፣ ፕሬዚደንት ናይ ፈረንሳ ዝነበረ። ቀፂሉ ሓደ ናይ ፕሬዚደንት ፍራንስዋ ሚተራን ንፈልጦ ኢና። እዚ እውን እንታይ ኢሉ ተዛሪቡ? ብዘይ ኣፍሪካ፣ ሃብቲ ናይ ኣፍሪካ ብዘይ ንሱ ኣብ 21 ሴንቸሪ ታሪክ ኣልቦ ምኾንና ይብል። ኣላ እዚ ገንዘብ እዚ ርህዩና ኣሎ። እዚ ገንዘብ እዚ እንተዘይነብር ግን ኣብ ዲቕ ዝበለ ድኽነት ምነበርና እዩ ዝብል። እምበር ብፈረንሳን መጋበርያታታን 25 መራሕቲ ሃገራውያን መራሕቲ ኣፍሪካ ተቐቲሎም እዮም። በዓል ሳንካራ፣ በዓል ንክሩማ፣ እዚኦም ኩሎም ናይ በዓል ቤልጅየም ድማ በዓል ከም እኒ በዓል ፓትሪስ ሉሙምባ ዝነበሩ እዮም። ዘቕትሎም ዘሎ እንታይ እዩ? እቲ ተግባር ናይ ፈረንሳ ክቃወሙ ርእሶም ሓፍ የብሉ፣ ሕራይ ወይ ብነፋሪት የውድቕዎም ወይ ይቐትልዎም። ዕልዋ መንግስቲ ከዓ ገብርሎም። ድምር 25 ነይረን ናይ ሃገራውያን መራሕቲ ኣፍሪካ ተቐቲሎም። ኣፍሪካ ብባህርያዊ ሃብቲ ዝለዓለት ክትከውን እንከላ፣ ሓፋሽ ህዝባ ግን ናይዚ ጸጋ ተሳታፊ ኣይኮነን። እዚ ድማ ብሰንኪ ዓለም ለኻዊ ቁጠባዊ ቅርጽን ዘይምዕሩይ ምሕደራን እዩ። ካብ ድኽነት ንክትወፁ IMF ዝበሃል ኣሎ፣ ወርልድ ባንክ ዝበሃል ኣሎ። እቲ ሓደ ኣብ ኣውሮፓ እዩ መደበሩ IMF፣ ወርልድ ባንክ። I think ወርልድ ባንክ ድዩ ኣብ ኣውሮፓ ዘሎ? ሓዲኦም ብኣሜሪካ እዩ ዝዕብለል፣ ሓዲኦም ብኣውሮፓ እዩ ዝዕብለል። ዝኾነ ፕሮጀክት ክትገብር እንተ ደኣ ደሊኻ ትኸይድ ኣለቁሕና ገንዘብ። እንታይ ኢኻ ክትገብር ደሊኻ? ህዝብና ይጠሚ ስለ ዘሎ ሕርሻ ከነስፍሕ ኢና እዚ ፕሮጀክት ዘውፂና። ኖ፣ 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 ሕርሻ ኣየድልየካን እዩ ሕጂ። ኣየድልየና እምበር ሕርሻ ነቲ ድኽነት። ኖ፣ ሕርሻ ኣየድልየኩምኒ፣ ገንዘብ ከነለቅሓኩም ተድለኹም ኣብ ክንዲ ሕርሻ እዚ ፕሮጀክት እዚ ክትገብሩ ኣለኩም። እዚ ፕሮጀክት እዚ ንክትገብር ድማ ምስኡ ዝመፅእ ፕሪኮንዲሽን መዓት እዩ። ንኣብነት ሓደ ካብቲ ፕሪኮንዲሽን ንቁጠባኹም ሪስትራክቸርድ ክኸውን ኣለዎ። እንታይ ማለት እዩ ቁጠባዊ ሪስትራክቸር? እቲ ቫልዩ ናይቲ ገንዘብኩም ክወርድ ኣለዎ። ሓደ እቲ ከም ሳብሲዲ ኢልኩም ንህዝብኹም እትህብዎ ገንዘብ ቅኑዕ ኣይኮነን፣ ኮንቱ ምጥፋእ ገንዘብ እዩ። ንኣብነት ዝከረኒ ኣብ 81 ኣቢሉ ኣብ ካርቱም ሓደ መምህርና ነይሩ ኣብቲ ዩኒቨርሲቲ። እዚ ሰብ እዚ እንታይ ነይሩ? ናይ ፋይናንስ ሚኒስትር ናይ ኑሜር እዩ ነይሩ። ኣብ 80 እዩ ዘረባ እዚ። ሕጂ ክገልፀልካ ከሎ እዚ ናይ ኢንስቲትዩት ናይ መሽሙ ናይ ኢንተርናሽናል ፋይናንሻል ኢንስቲትዩት ኣብኡ ስለ ዝነበረ ነግረካ፣ ከምዚኣ ኢሎምና፣ ድሓር ከምዚ ኢልናዮም፣ ድሓር ከምዚ ኢልናዮም፣ ድሓር ከምዚ ኢልናዮም። ኣብ መጨረሻ ሰብኣይ እዚ ሪዛይን ገይሩ። ስለምንታይ ሪዛይን ገይሩ? ብሰንኪ 2 ኣሜሪካን ሰንት እቲ ሳብሲዲ ዝነበረ ክልግስ ኣለዎ ምስ ተባህለ፣ ከነለቅሓኩም ድምር ናይቲ ገንዘብ ምስ ተረኣየ ናብ ሽኮር 2 ሳንቲም ዝያዳ ክኸውን እዩ። 2 ሳንቲም ዝያዳ ክኸውን ማለት ድማ ኣብ ሽኮር ጥራይ ኣይኮነን፣ ኣብ ኩሉ ከምኡ ስለ ዝኸይድ ሳብሲዲ እቲ እንተ ደኣ ተገይሩ ናዕቢ ናብ ሱዳን ክመጽእ እዩ። ኣብ ኤሪትራ ኣብ ድሕሪ ናጽነት ዝተዓዘብክዎ ነገር ነይሩ። ኣብ 94 ገለ ነታ ሓንቲ ባኒ ብ5 ሳንቲም ድያ ብገለ እያ ትሽየጥ ነይራ፣ ወላ 10 ሳንቲም ኣይደኖ። ኣብ ግዜ ሃይለ ስላሴ ንኪሎ ሽኮር ብ70 ሳንቲም እዩ ንነዊሕ እዋን ጸኒሑ ነይሩ። እዚ ግን እቲ ሪል ቫልዩ ናቱ ይኮነን፣ እቲ ልክዕ ዋግኡ ይኮነን። ሳብሲዳይዝ እዩ ዝግበር ነይሩ። ይድጎም፣ ድጎማ። እቲ መንግስቲ ይድግፎ። እታ ባኒ ብ10 ሳንቲም ትገዝኣ ዝነበርካ ኣብ ኣስመራ፣ እቲ ኮስት ናታ 10 ሳንቲም ኣይኮነን። ሜይቢ ሕርካም ገለ እያ ትበጽሕ። እቲ ዲፈረንስ እቲ መንግስቲ ይድግፎ። ሕጂ እዘን ኢንተርናሽናል ፋይናንሻል ኢንስቲትዩት ኣብቲ ቁጠባኹም ሪኦርጋናይዝ ክኸውን ስለ ዘለዎ እቲ ሳብሲዲ ኣውርድዎ ብልዎም። እቲ ሳብሲዲ ከውርዳ ክብላ መራሕቲ ሃገራት ድማ ኣብ ናዕብን ኣብ ቅልውላውን እዮም ዝኣትዉ። ስለዚ እዘን ኢንስቲትዩት ንኣፍሪቃ ዘትከያ እየን። ወርልድ ባንክ ንበይኑ መጽናዕቲ ዘድልዮ ወይ IMF ንበይኑ መጽናዕትን ምርምርን ዘድልዮ፣ ብሰንኮም ድማ ኣፍሪቃ ኣብ ድኽነት ትኣቱ። ኣብታ ኣንተቦ ክጠቅስ ከለኹ ኒኦ ኮሎኒያሊዝም ፋይናንሻል ኢንስቲትዩት ሓደ ቀንዲ መሳርሒ ናቱ እዩ ኢለን ነይረ። እዚ ድማ ብሰንኪ ዓለም ለኻዊ ቁጠባዊ ቅርፅን ዘይምዕሩይ ምሕደራን እዩ። ብመጠኑ ካብ 1990 ክሳብ 2012 ድኽነት ኣብ ኣፍሪቃ እንዳወረደ ከይድ ኣሎ። ስለምንታይ እዩ ዝወርድ ዘሎ እቲ ድኽነት? ቁሩብ ህዝቢ ሲ ካብቲ ዓንኬል ናይ ድኽነት ዝወፅእ ዘሎ። እንታይ እዩ ዝብል ሕጂ ዝረኸብኮ 56% ዝነበረ ድኽነት ኣብ ኣፍሪካ ናብ 43% ይወርድ ኣሎ። ፅቡቅ ተስፋ እዩ፣ ወላ ውሕድ ትኹን። እዚ ግን ብሰንኪ ናይ ዩሮፕያን ኒኦኮሎኒያሊዝም ዘይኮነ፣ ብሰንኪ እቲ ዝመፅእ ዘሎ ናይ ቻይና ወፍሪታት ሮድ ኣንድ ቤልት ዝብል ፕሮጀክት ናይ ቻይና ንሱ ዘምፅኦ ዘሎ ኣወንታዊ ነጥቢ እዩ። ኢትዮጵያ ረኣይዋ መንገዲ ባቡራታ፣ ጅቡቲ ረኣዮ መንገዲ ባቡር፣ ኬንያ ከምኡ። ዝኾነት ሃገር ኣብ ኣፍሪቃ ሳላ ናይ ቻይና ፕሮጀክት ካብቲ ድኽነት ክላቐቑ ንርኢ ኣለና። ሕቶ ዝኾነካ ሕጂ እንታይ እዩ? ኤሪትራ ኸደኣ፣ ኤሪትራ በቲ ሮድ ኣንድ ቤልት ፕሮጀክት ናይ ቻይና እትውቲ ይኮነትን ኣብኡ። ሓደ ናይ ምስጢር ዘረባ ነይሩ ዘዕለለኒ። ኣብቲ ዝተገብረ ቀዳማይ ዋዕላ ናይ ቻይና ንዘን ኩለን ሃገራት ኣፍሪካ ተዓዲምና ነርና ንሕና ኤሪትራውያን። ወዳዲእና ዶኪመንትና ገለመለ ወዳዲእና፣ ቻይና እያ ትኸፍሎ እቲ ኤክስፐንስ ናብቲ ኮንፈረንስ ንክንከይድ። ኣብታ ላስት ሚኒት ካብ ፕሬዚደንት ኦፊስ መልእኽቲ መፅዩ፣ ኣይትኸዱን ኢኹም፣ እዚ ላግፃ ናይ ቻይና እዩ፣ ኣየድልየናን እዩ ኢሉ ዓጊትዎም። ደም እናንባዕና ኣይከድናን ኢሉ። ንኣብነት ካልእ ኣሎ፣ እዚ ናይ ኢንተርኔት ኬብል ብኣፍ ደገ ገዛውትና እኳ እዩ ዝሓልፍ፣ ብቀይሕ ባሕሪ እዩ ዝሓልፍ። ኣብቲ መጀመርታ ክዝርጋሕ ከሎ ንብዙሓት ሃገራት ብነፃ እዩ ተዋሂቡ እቲ ኬብል እቲ። ኤሪትራ እንታይ ጌርና? ጅቡቲ፣ ሶማልያ፣ ኢትዮጵያ፣ ሱዳን ገለመለ በዚ ናይ መስመር እዚ ኢንተርኔት ብነፃ ክዝርግሓሎም ከሎ፣ ኖ ኖ ኖ ኖ፣ እዚ ንዓና ኣየድልየናን እዩ። መን እዩ ክሓቶ ስለምንታይ ኣየድልየናን? ኣለና ድዩ ከም መንግስቲ ከምኡ ዝብል? እንታይ ደኣ ሓደ ሰብ ኣለና ኣብቲ ቤተ መንግስቲ፣ ንሱ ይውስኖ። ኖ ኖ፣ እዚ ኣየድልየናን እዩ ንዓና። ብኣፍ ደገ ገዛና እንዳኸደ ከሎ እቲ መስመር ናይ ኢንተርኔት ኬብል ትም ኢልና ርኢናዮ፣ ትም ኢሉ ሓሊፉ ኣይኣተወን ኣብ ኤርትራ። እዚ እቲ ሳዕቤናትና እዩ ክሳብ ሕጂ ዘሎ። ኣብተን ዓንተቦ ዝበልኩኹም ኣብ ውሽጢ ዕላልና ክመፃ እየን ዝበልኩኹም ኣርእስታት ክንኣቱ። ብመጠኑ ንሳተን ነቲ ናይ ኒኦኮሎኒያሊዝም ይኹን ንኮሎኒያሊዝም ስለ ዝትንክፋልና እሞ ኣብ ብዙሕ ድማ ዘይንፈልጠን ኣብ ብዙሕ ኣይረኣናየንን። ንኣብነት ዑመር ሙክታር ዝበሃል ሓደ ዓብዪ ተቓላሳይ ናይ ሊብያ ነይሩ። ሙቪ ናቱ እውን ተሰሪሑሉ እዩ። ሕጂ ኣንጻር ጥልያን እዩ ዝዋጋእ ነይሩ። ጥልያን ንሊብያ ስለ ዝነበረት ኣብኡ ንናጽነቱ ኢሉ ይዋጋእ። እዛ ዘረባ እዚኣ ዝህበኩም ዘሎ ሕጂ ኣባሓጎ እዩ ነጊሩኒ። ከም ኣጋጣሚ ናብ ሊብያ ከይዱ ነይሩ። ሕጂ ድሕሪ ናጽነት ከዕልሎ ከለኹ ናይ ዑመር ሙክታር ኣምፅኤሉ። ዑመር ሙክታር ኣብ ሊብያ ትፈልጦ ዶ ኢሉዮ። ኣነ ከዓ ሽዑ ቅንያታ ሙቪ ወፅያ ትሕጉሰካ ዓይነት ሙቪ። ዋ ፈልጦ እወ ጅግና ዑመር ሙክታር ኢሉ። ከመይ ኢሉ ኢሉዮ። ንሕና እንዲና ማሪኽና፣ ንሱ ናይ ጥልያን ወታደር ስለ ዝነበረ ከም ትፈልጥዎ ኩላትኩም ናብ ሊብያ ዝኸዱ ኤርትራውያን ወታደራት ነይሮም። ንሕና ኢና ማሪኽናዮ ኢሉ ንዑመር ሙክታር፣ ንሕና ኤሪትራውያን ኢና ማሪኽናዮ። እታ ፊልም እንተ ደኣ ሪኢኹምዎም ብዙሓት ጸለምቲ እዮም ዘለዉ ናብ ወታደራት። ሕጂ ኣነ ገሪሙኒ ኔርካ ናብ ኣብቲኣ ስርሒት እያ። ኖ ኣነ እታ ስርሒት ኣይነበርኩን፣ ምክንያቱ ኣነ ኣብ ናይ ሎጂስቲክስ እየ ተመዲበ ነይረ። እታ ናትና ሓይሊ ግን ንሳ እያ ማሪኻቶ ተባሂሉ። ተማሪኹ ሙሶሊኒ ንሞት ፈሪድዎ፣ ንሞት ተፈሪዱ። ሽዑ ናይ ኣብ ሊብያ ናይ ጥልያን ገዛኢ መን ነይሩ? ኣዶልፎ ግራዚያኒ። ኣዶልፎ ግራዚያኒ ድማ ማዕርግ ተዋሂብዎ። ምክንያቱ ነዚ ናዕበኛ ሰብኣይ ዑመር ሙክታር ስለ ዝሓዝካዮ ዝያዳ ስልጣን ይግባኣካ ኢሎም። 1935 ኢትዮጵያ፣ I mean፣ ጥልያን ንኢትዮጵያ ወሪሮም ምስ ሓዙ ንሱ ገዛኢ ጋቨርነር ናይ ኢትዮጵያ ኮይኑ ናብ ኣዲስ ኣበባ ይበሃል ግራዚያኒ። ኣብ ሓደ እዋን ብዙሓት ካባኻትኩም ናተይ ዕድመ ኢኹም፣ ዘረባ እንዳገበረ ከሎ ኣብ ኣዲስ ኣበባ ኣብ ጥቓ 6 ኪሎ ዩኒቨርሲቲ ኣዲስ ኣበባ ኣብቲ ግዜ እቲ ዘረባ ክገብር ድርሳን ከስምዕ ክብል ክልተ ካልኦት ኤሪትራውያን መፂኦም ቡምባ ይድርብዩሉ። እዚ ሰብኣይ እዚ ኣብ ሊብያ ብኤሪትራውያን ድሒኑ ማዕርግ ተዋሂብዎ ግራሲያኒ ንኣዲስ ኣበባ ተላእኹ። ኣብ ኣዲስ ኣበባ ክዛረብ ክብል ድማ ካልኦት ኤሪትራውያን ከዓ መፂኦም ቦምብ ደርብዮም ቀትልዎ። ቆሲሉ ጥራይ እዩ። እቶም ቦምብ ዝደርበይሉ ትዝክርዎም ኢኹም። ሓደ ኣብርሃ ደቦጭ፣ እቲ ካልኣዩ ሞጎስ ኣስገዶም ይበሃሉ። ሽዑ ማዕረ 30,000 ህዝቢ ጥልያን ኣብቲ ከተማ 20% ናይ ኣዲስ ኣበባ እዩ ወረ ዝብል ጥልያን ኮሲልዎም፣ ቀቲልዎም። እዚ ክሳብ ሕጂ ናይ ሰማእታት ዶ ናይ ገለ እንዳበሉ ዘበልዎ ኢትዮጵያውያን እዮም። ኣብርሃ ደቦጭን ሞጎስ ኣስገዶምን እዞም ክልተ ኤሪትራውያን ድማ ኣብ ጎጃም ተታሒዞም በቶም ሲቪልያንስ ናይ ጎጃም ተቐቲሎም። ሕጂ ትሪኦ ኣለኻ ግራዚያኒ ሳላ ኤሪትራውያን ኣብ ሊብያ ማዕርግ ወሲዱ ንኣዲስ ኣበባ ከይዱ፣ ኣብ ኣዲስ ኣበባ ድማ ካልኦት ኤሪትራውያን ቦምብ ገይሮም ወቒዖም። ኣይሞተን ሽዑ። ግን መዓስ ሞይቱ ግራዚያኒ? ኣብ 1955 ቆሲሉ እዩ ከይዱ። እዚኣ እታ ናይ ዑመር ሙክታር ከዕልለኩም ዝበልኩኹም እያ። እታ ካልኣይቲ ዝበልኩኹም ኣብ ኣፍሪካ ኣብቲ ክላሲካል ኮሎኒ ዝነበራ ዘይኣተዋ ሃገራት ኢትዮጵያ፣ ሳውዝ ኣፍሪካ፣ ላይቤርያ እየን ነይረን። ሕጂ ኢትዮጵያ ዘይተገዘአት ኣብቲ ኮሎኒያል ኣብቲ መጀመርታ ኣብ ውግእ ዓድዋ ተሳዒራ፣ ሳላ ቶፖግራፊ ናይ ኢትዮጵያ እምባታት ጎቦታት ጥልያን ኣብቲ ግዜ እቲ ካብ ኤሪትራ ሰጊሩ ክሓልፍ ኣይከኣለን። ስለዚ ኣይተገዛእትን። ሳውዝ ኣፍሪካ ኣይተገዛእትን ኣብቲ ክላሲካል ኮሎኒያሊዝም፣ ምክንያቱ ካብ 18 ሴንቸሪ ጀሚርካ ጸዓዱ ኣብ ሳውዝ ኣፍሪካ ዝሰፈሩ ነይሮም። እንግሊዝ ክትሕዞም ኢላ መፂኦም ተዋጊኦም ምሳ ኣፍሪካኒር ይበሃሉ ነይሮም። እቶም ጸዓዱ ካብ ኣውሮጳ ፈሊሶም ዝመፅኦም ከም ሴትልድ ኢሚግራንትስ ኮይኖም ዝነብሩ ዝነበሩ እዮም። ብሪጣንያ ኣይገዝኣቶምን። እታ ሳልሰይቲ ከዓ ላይቤርያ እያ። ስለምንታይ ላይቤርያ ዘይተገዝአት? ሕሰበላ ኩላትና። ሓደ ካብቲ ዘየግዝኣ ምኽንያት ምስ ናይ ኣሜሪካ ታሪኽ ዝተተሓሓዘ እዩ። ስሌቨሪ ኣብርሃም ሊንከን ኣቦሊሽ ምስ ዝገበሮ፣ እንታይ ንግበሮም እሞ እዞም ኣብ ስሌቭስ ኣብ ኣሜሪካ ዘለዉ ይበሃል። ዓዲ ንግበረሎም ኣብ ኣፍሪካ። ኣበይ? ኣብ ላይቤርያ። እታ ሽም ላይቤርያ ዝብል ሽዑ ካብ ሊበርቲ ዝወፀት እያ። ናብኡ የስፍርዎም። 13,000 ሪፓትሪየት ዝኾኑ ማለት ይስደዱ፣ ይምለሱ ናብኡ። እታ ካፒታል ሲቲ ናይ ላይቤርያ ሞንሮቪያ እያ ትበሃል። ሞንሮቪያ ኸ ካበይ መፃ እዚኣ ሽም እዚኣ? እቲ ሓምሻይ ፕሬዚደንት ናይ ኣሜሪካ ጄምስ ሞንሮ ይበሃል። ብ1847 ብናቱ ክብሪ ንናቱ ክበሃል ሞንሮቪያ ብኡ እያ ትፅዋዕ። ሓምሻይ ፕሬዚደንት ናይ ኣሜሪካ ዝነበረ እዩ። ሕጂ እቶም ክላሲካል ኮሎኒያሊስትስ ክኣትዉ ይደለውን ኣይደለዩን ናብ ላይቤርያ። ምክንያቱ ላይቤርያ ኣብ ትሕቲ ሓደራ ወይ ዕቑባ ናይ ኣሜሪካ እያ ብምባል እዩ። ቀሪበ እየ። ሕጂ ሓንቲ ካልእ ክዕልለኩም እየ። እዚ ሰሚዕኩማ ትኾኑ ኣብ ብዙሕ ግዜ፣ መን እያ ሽማ፣ ሂለሪ ክሊንተን ንፕሬዚደንት ክትወዳደር ኮላ፣ ኣነ እቲ ዝነፋዕኩ እየ፣ ኣነ እቲ ዝሓየልኩ እየ፣ "When the red phone rings" እያ ትብል ነይራ። እታ ቀያሕ ቴሌፎን ጭር ክትብል ኮላሲ ኣነ እየ ንፍዕቲ ስለ ዝኾንኩ ቀልጢፈ ልዒለ ክምልሳ ዝኽእል። ትራምፕ ከተልዕል ኣይትኽእልን ኢኻ። ወላ ምስ ኦባማ እውን ከምኡ ትብሎ ነይራ። ሕጂ እዛ ሬድ ፎን እዚኣ ብዙሕ ግዜ ኣብዚ ናይ ኣሜሪካ ፕሬዚደንት ውድድራት ትስማዕ እያ። እንታይ ማለት እያ ኢልኩም ተተሓትኑ ብዙሓት ኣሜሪካውያን ግን ምናልባት ኣይፈልጥዋን ይኾኑ፣ ምናልባት እውን ይፈልጥዋ ይኾኑ። ንዓና ግን ትምልከተና እያ እታ ሬድ ፎን። እንታይ ተረኺቡ? ኣብ ኦክቶበር 1962 ናይ ኪዩባ ሚሳይል ክራይሲስ ነይሩ። ኮልድ ዎር እዩ። ራሻ መፂኦም ምስ ኒውክለራቶም ኣብቲ ጥቓ ኣብ ኪዩባ የዕስክሩ። ኬነዲ ነይሩ ሽዑ ናብዚ፣ ተዘይለቐኩም ክወቕዓኩም እየ። ተወጣዊጦም እዮም ክዋቕዑ። ናይ ኒውክለር ውግእ እዩ ክኸውን። ድሓር ከም ገለ ገይሮም ለቢሞም ናይ ኣሜሪካ ፕሬዚደንት ኬነዲ፣ ናይ ራሽያ ፕሬዚደንት ኣብቲ እዋን እቲ ክሩሼቭ እዩ ነይሩ። ክልቲኦም ህድእ ኢሎም ኣህዲኦሞ እቲ ነገር ከይባራዕ። ሕጂ እንታይ ይብሉ ኣለዉ? ምናልባት ንዳሕራይ ግዜ ውግእ ብሃንደበት ንሕና ከም መራሕቲ ከይፈለጥና ከለና ብሃንደበት ከይተፈለጠ ውግእ ከይለዓል እሞ ኣብ ዝዓበየ ሓደጋ ከይንኣቱ ሓደ መስመር ናይ ቴሌፎን ካብ ክሬምሊን ትኽ ኢሉ ዝመፅእ ናብ ዋይት ሃውስ ንግበር ይበሃሉ። ሬድ ላይን እዩ እዚ፣ ሬድ ፎን። ሕራይ ኢሎም ተሰማሚዖም። እቲ ሬድ ፎን በየን ሓልፍ? ሕጂ እቲ መስመር ካብ ክሬምሊን ጀሚሩ ይኸይድ እሞ ብድግሳ ገይሩ በስመራ ራድዮ ማሪና ገይሩ ሓሊፉ ናብ ዋሽንግተን እዩ ዝበፅሕ። ዋእ፣ ክንዱ ዓቕሚ ነይሩና ዲና ክንብል ዲና? ኖ፣ እቲ መስመር እቲ ጥልያን ዝገደፍዎ እዩ ነይሩ። ክሳብ ሕጂ ከም ታሪኽ ኣብኡ ኮፍ ኢሉ ኣሎ። ኣብዚ እዋን እዚ ኬብል ክጥቀምሉ ኣይኽእሉን እዮም። ምክንያቱ ላንድ ላይን ኣይኮነን ናይ ሕጂ። ኣብኡ ከለካ ሳተላይት ጌርካ ወይ ገለ ኢኻ ትረኸብ። እታ ሬድ ፎን ትብል እንተ ደኣ ሰሚዕኩማ ድሕሪ ሕጂ ግን ብኤሪትራ ጌራ ትሓልፍ ዝነበረት ቴሌፎን እያ። እታ መጨረሻ ናይ ቻይና ሮድ ኣንድ ቤልት ፕሮጀክት ዝበልኩኹም እያ። እዚ ብተበግሶ ናይ ቻይና ዝተገበረ እዩ። እዚ ተበግሶ እዚ ንኣፍሪቃ 160 ቢልዮን ዳለር ኣብ ውሽጢ 20 ዓመት ኣውፊሩ። መገዲ ባቡር፣ እንተደኣ ደሊኹም ምፁ ጥራይ ንገሩና፣ ብገንዘብ ኣይትሸገሩ እዩ ዝብል ነይሩ እቲ ናይ ቻይና መራሒ። እንታይ ኢኹም ትደልዩ? ኤርፖርት፣ ፖርት፣ ፅርግያ፣ ባቡር፣ ሕርሻ፣ ብሪጅ፣ ዝኾነ ግበሩ፣ ንሕና ገንዘብን ክእለትን ክንህበኩም ኢና። ሕጂ እዚ ቤልት እዚ ዝበሃል ዘሎ ኣብ ምንታይ ምርኩዝ ዝገበረ እዩ? ኣብቲ ቀደም ሲልክ ሮድ ተባሂሉ ዝፅዋዕ ዝነበረ እዩ። ኣብ መበል 10ይ ክፍለ ዘመን ገለመለ ዝነበረ እዩ። እንታይ እዩ ሲልክ ሮድ? ቻይና ሽዑ ምስ ማእከላይ ኤሽያን ምስ ሚድል ኢስት ዝራኸብሉ ብግመል ጌርካ ኢኻ ትኸይድ፣ ንግዲታት ትግበር ነይሩ። በዓል ማርኮ ፖሎ ኣብ ታሪክ ትዝክርዎም ትኾንኩም፣ በዓል ኢብኒ ባጡጣ ዝበሃል ብእግሩ ካብ ሞሮኮ ጀሚሩ ኣብቲ ከባቢ ዝበፅሐ፣ ኣብ ብዙሕ ታሪክ ግን ኣይገልፅዎን እዮም። ማርኮ ፖሎ ጥራይ እዮም ዝፅውዑ። ሃብታም መስመር ዝነበረ እዩ። ነዚ ንምሕዳስ እዚ ሮድ ኣንድ ቤልት ፕሮጀክት ቻይና ይብገስሉ። ሕጂ ካበይ ይነቅል? ካብ ቻይና ይነቅል። ንሰሜን ወገን ብራሽያ፣ ሴንትራል ኤሽያ ገይሩ ንሰሜን ናብ ኣውሮጳ ኣቱ። መስመራት እዩ። ናይ ፅርግያ ኣለዎ፣ ናይ መገዲ ባቡር ኣለዎ፣ ንንግዲ ክጠቅም። እቲ ሓደ መስመር ድማ ብኢንድያ፣ ፓኪስታን፣ ኢንድያ ቆሪፁ፣ ኢንድያን ኦሽን ገይሩ፣ ባበል መንደብ ገይሩ፣ ብኣፍ ደገ ገዛና ሓልፍ፣ ሬድሲ ገይሩ፣ ስዌዝ ካናል ካብኡ ይንፀል እሞ ናብ ሜዲትሬኒየን ሲ ኣትዩ ናብ ኣውሮጳ ኸይድ። ሃብታም ላይን እዩ። ንሕና ክንደይ ኮን ምተጠቐምና ነርና ንኸውን ኣብዚ ፕሮጀክት እዚ? ወላ እንተሰኣና ናይ መርከብ መሕፀቢ ኢልና ኣብቲ ቀይሕ ባሕሪ ክንገብር ኢና እንተንብሎም ሲ ገንዘብ እውን ምረኸብናሉ ነርና። ጅቡቲ፣ ኢትዮጵያ፣ ኬንያ፣ ኢጅፕት፣ መንገዲ ባቡር ዩጋንዳ፣ እዚ ኩሉ እንዳተዘርግሐ ኸይዱ። እዚ ዝርግሐ እዚ ቀስ ኢልካ እንተ ደኣ ሓሲብካዮ፣ እዚ ንዛረበሉ ዝነበርና ናይ ሱዳን እንብሎ ውግእ ናይ ሱዳን ሲ ናይ ክልቲኦም ኣይኮነን፣ ካልእ ሓይሊታት ኣለዎ እንብሎ እሱ እዩ። ሱዳን ኣብቲ መስመር ተኣትያ ነይራ፣ መዓት ፕሮጀክት ገይራ። መን ዕወት ነይሩ? ፈረንሳ፣ ኣይ ሚን ቻይና። ካልእ ከ መን ዕወት? እቶም ደቂ ሃገር ኣብዚ ከባቢ ዘለዉ ማዕድናቶም ዝሰዱ፣ ዕዳግኦም ገብሩ፣ ገለ ገብሩ፣ ምስ ቻይና ብምፅግዖም ወይ ጎቦ ኹን ወይ ኣብ ጎቦ ተፀግዓ እንድዩ እንዳተፀግዖ ቁጠብኦም ሓፍ ክብል ጀሚሩ። ሓፍ ክብል ክጅምር ከሎ ቁጠባ ናይ መን፣ ብኣንፃሩ ናይ መን ቁጠባ ይክወድቕ? ናይ ዌስት ቁጠባ ክወድቕ። እዚ ፕሮጀክት እዚ ሮድ ቤልት ፕሮጀክት ብቻይና እዩ። ቀዳማይ ዋዕልኡ ዝገበርዎ ኣብ ካዛኪስታን፣ ከምኡ ኣብ ኢንዶኔዥያ ነይሩ። በዚ ናተይ ርእይቶ እንተ ደኣ ኮይና፣ ይምፅኡ ቻይና ሰለስተ ባኒ ኣፍርዮም ሓንቲ ባኒ እንተሃቡና በሊዕና ክንድቅስ ኢና። ፈረንሳ፣ ብሪጣንያ፣ ወላ ሱፐር ፓወር ዘለናዮም ግን እንታይ ገብሩ? ሰለስተ ባኒ ኣፍርዮም፣ እዚአን ንሕና ዘፍረናየን ኢና፣ ካልኦት ክልተ ባኒ ድማ ኣለዋ ዝተረፋ፣ ንስኻትኩም ፅባሕ መፂና ክንወስደን ኢና እንዳበሉ ኣብ ድኽነትን ኣደዳ ድኽነትን ኣውዲቖምና እብለኩም። እዚኣ ወድሓንኩም። ሆፕፉሊ ብዕላል ይኹን ብፀወታ እታ ነገር ተወዲኣ ኣብዚ ወዲአ ኣለኹ መምህር። የቐንየልና ሓው ጀማል። ከምቲ ኣቐዲመ ኣብ መእተዊ ዝበልክዎ፣ ሓው ጀማል ፅብብ ብዝበለ መገዲ ግን ብኩሉ ወገናቱ ከዓ ክትንክፍ ዝኽእል ነቲ ሓድሽ መግዛእትነት ወይ ኒዮኮሎኒያሊዝም ወይ ኢዳዙር መግዛእትነት ዝበሃል ኣቕሪቡልና ኣሎ። እቲ ኣውራ ክንካትዓሉ ዝግባኣና እምበኣር ካብዚ ሂቡና ዘሎ መእተዊ ተበጊስና ሕቶታት ከነልዕል፣ ኣውራ ከዓ ተወሳኺ ርእይቶታት፣ መብርሂታት ከነቕርብ፣ ብፍላይ ኤርትራ ኣካል ዓለም፣ ሓንቲ ሃገር ካብ ኣካል ዓለም፣ ካብ ሃገራት ዓለም ካብ ኮነት፣ እቲ ኩሉ ቅድሚ ሕጂ ዝተጠቕዓ ብሰንኪ ጂኦፖለቲክስ፣ ብሰንኪ ኢዳዙር መግዛእትነት፣ ንሳ እውን ብኸቢድ ሓሊፋቶስ፣ ከቢድ ቃልሲ፣ ዋጋ ዘኽፍል ቃልሲ ሓሊፋ ኣብዚ ሕጂ ዘላቶ ኩነታት ኣላ። እዚ ሕጂ ካረንትሊ ዝኸይድ ኢዳዙር መግዛእትነት በየናይ መልክዕ ይኸይድ ኣሎ፣ ንምን ይትንክፍ ኣሎ? ሃገርና ኸ? ኩሉ ግዜ ዜርና ዜርና ሃገርና ኸ ክንብል ናይ ግድን እዩ። ምክንያቱ ወላ እዚ ስርዓት፣ እዚ ጉጅለ ምልኪ ድሕሪ ምልጋሱ እውን እንተኾነ፣ እዚ ሕቶ እዚ ክምለስ ስለ ዝግብኦ፣ ህዝብና ተዳልዩሉ ክፀንሕ ስለ ዘለዎ እዩ። And ናብ ሕቶን መልስን ክኸይድ እየ። ካሕሳይ፣ ሕቶ ድዩ ዘለካ ርእይቶ? ክልቲኡ። ወይ እሞ፣ ምክንያቱ እንታይ ኢና ኢልናስ፣ ንሕቶ እንተ ደኣ ኮይኑ ክሳብ 3 ደቂቕ፣ ርእይቶ እንተኮይኑ ከዓ ክሳብ 5 ደቂቕ ርእይቶ ክህብ ይከኣል ኢልና እሞ ከይደባለቐና ምእንቲ፣ ሓዲኡ እናቕረብና ተንኸይድ። ደሓን ደሓን፣ ሕቶ ጥራሕ። ደሓን ደሓን፣ ሕቶ ጥራሕ ከቕርብ እየ። ኦኬ። ኦኬ። ርእይቶ ግን ኣይትረስዕ። ተመሊስካ ርእይቶ ቅርብ። ኦኬ። ደሓራይ። ሰላም ሰላም ንኩላኻትኩም። ሓው ጀማል ከዓ ብጣዕሚ ቴንክ ዩ ንዝሃብካና ትንተና ብዛዕባ ኒዮኮሎኒያሊዝም። ኣብታ ቀያሕ ቴሌፎን ትብል ምስ ኣሜሪካን ሶቪየትን ዝገበርዎ ውዕልሲ ብኤርትራ ገይራ እያ ትኸይድ ነይራ ኢልካ እሞ ገለገለ ቦታታት ጠቒስካ ነይርካ። ኣብኣ እቲ ዝሓልፈሉ ዝነበረ መስመር ኣየናይ ቤን ቤን ገይሩ እዩ ዶ ገፀና ይምክኣልካ? ፅቡቕ። ግልፅቲ ድያ? እወ። ኦኬ። እቲ መስመር እዩ ሓው ካሕሳይ ዝሓትት ዘሎ፣ ካበይ ናበይ ይኸይድ ነይሩ? እወ። ካብ ዋይት ሃውስን ካብ ክሬምሊን ራሽያን እዩ ዝጅምር። መስመር ንክልቲአን እዩ ዘራኽብ። ኣብዚ መስመር እዚ ኣዝዩ ምዕቡል ዝነበረ ናይ መራኸቢ መስመር እንተ ደኣ ደሊኻ፣ እቲ ካብ ጥልያን ዝወረስናዮ ራዳራት ነይሩ። ኣብ ድክሳ ሓቀይ ነይራ፣ ኣብ ኣስመራ እውን ነይሩ። ሕጂ እቲ በስመራ ካኘው ስቴሽን ናይ ኮሚኒኬሽን እዩ ነይሩ። ማዓስከር ናይ ኣሜሪካ ኢልና ንፀውዖ ንኸውን፣ ግን ናይ ኮሚኒኬሽን እዩ ነይሩ። ካብ ክሬምሊን ንነክል ክሳብ ኣብኣ እየ ዝፈልጥ ኣብታ መፅናዕቲ ናተይ። ኦኬ፣ ሕጂ እንታይ ክብል ደልየ፣ ቴንክ ዩ። እታ ድግሳ ዝበልካ ዓዲ ኣነ ዝተወለድኩላ ዓዲ እያ። እታ ኣብኣ ዝነበረት ሳተላይት ዲሽ ከዓኒ ብ71 72 ገፃ እያ ተሰሪሓ። ካብ ጥልያን ተወርሰት ኣይኮነትን ክብለካ ኢለ እየ። ስለዚ እቲ ኮይኑ እቲ ድሕሪ ከነዲ ዝተገብረ ውዕል ክኸውን ይኽእል እዩ። እቲ ዓመታት እውን ናብኡ ገፁ እዩ ዝመስል። ጥልያን ዝገደፎ ዲሽ ኣይኮነን ክብል። Thank you። ክንዛረበላ፣ ምክንያቱ ኣብዚ ዝብሎ ዘለካ ግዜ ኣብ 70ታት ኣሜሪካ ወፂኦም ዘለዉ ካብ ቃኘው ስቴሽን ንድግሳ እውን ገዲፎም እዮም ዝኸዱ ዘለዉ። ምክንያቱ እቲ ናይ ኮሚኒኬሽን ዝነበረ ኤሪትራ ምስ ኢትዮጵያ ክትቃርንዋ ከለዉ ኣሜሪካ ዝጠመተቶ ነገር እንተነበረ ነዚ መስመር እዚ ዝነበረ ናይ ኮሚኒኬሽን መስመር እዩ። እሱ እዩ ድማ ኣሜሪካ ናብ ንኢትዮጵያ ዝደገፉ ኤሪትራ ምስኣ ክትቋረን ምስ ተቋረነት ዝጥቀምሉ ነይሮም። ኣስመራ ዝነበረ ኣብ እንታይ ትብሎ ኣብ ራዳር ሲ ካብ ቀደም ጀሚርካ ዝነበረ እዩ ኮሚኒኬሽን። ናይ ድግሳ ብዓማዋ ኣይፈልጣን እየ። እወ፣ ፅቡቅ ኣሎ። ኣብ 70ታት ግን ክትከውን ኣይትኽእልን እያ። ምክንያቱ 70ታት ኦልሬዲ 75 ኣሜሪካ ካብ ቃኘው ስቴሽን ነቲ መስመር ዓፅዮሞ እዮም ወፂኦም። ኣብ 67፣ 1967 ዓረብ እስራኤል ውግእ ክካየድ ከሎ እቲ ኣብ ኣስመራ ዝነበረ ናይ ቴሌኮሙኒኬሽን እውን ዓቢ ግደ ነይርዎ። ኢንፎርሜሽን ኣብ ምትሕልላፍ ኣብ እስራኤል እዩ ዝበሃል። ስለዚ እታ ግዜኣ በታ ትብላ ዘለካ ዓመተ ምህረት ኣይፈልጣን። ግን ሽዑ ዝፈልጣ ኤኒወይስ፣ እቲ ቀንዲ ጉዳይ ሓደ ካብቲ መግዛእትነት ኣትዩና ንብሎ ንቀርኒ ኣፍሪቃ ንምቁፅፃር ንዓና ምስ ኢትዮጵያ ምስኳዕ ንኣሜሪካ ከዓ ን25 ዓመት ናይ ቃኘው ስቴሽን ክራይ መደበር ምሃብ ነይሩ። ከምቲ ዝበልኩም ድማ ኣክቹዋሊ ናይ ቴሌኮሙኒኬሽን ጥራሕ ዘይኮነ ወይ ናይ ኮሙኒኬሽን መስመር ጥራሕ ዘይኮነ እቲ ዝዓበየ ካብ ዩናይትድ ስቴትስ ወፃኢ ማለት እዩ። እቲ ዝዓበየ ናይ ቴሌኮሙኒኬሽን ራዳር ኣብ ኤርትራ እዩ ተተኺሉ። ስለዚ ከዓ ንከባቢ ቀርኒ ኣፍሪቃን ማእከላይ ምብራቕን ክቆፃፀረሎም ምእንቲ ዝሰርሕዎ እዩ ነይሩ እቲ እንፈልጦ ሓበሬታ ማለት እዩ። ኦኬ፣ ዕቑባይ፣ ዕቑባይ ፍስሃ ኣንሚዩት ግበር። ኣነ ድሕሪ ካሕሳይ ቅድሚ ኣለዉ። ድሕሪ መን? ድሕሪ ዕቑባይ? ድሕሪ ካሕሳይ ኣነ ነይረ። ዋላ ኣሚኑ ከማን ቅድመ፣ ኣሚኑ ከማን ቅድመ እዩ። እሞ ናብ ሰይድ ክምለስ እምበር ከመይ ኢሉ ደኣ ተገላቢጡ? ደሓን ደሓን ኣስፊልኩም ፀኒሕኩም መምህረይ። ኖ ኖ፣ እቲ መስርዕ እኮ እየ ዝኸዶ ዘለኹ። ስለዚ ብቕድሚት ክኸይድ ነይሩኒ፣ ብየማነይ ክኸይድ ነይሩ። ሓበሬታኻ እቲ ሪጋ ፅቡቅ ኣለኻ ዘርኡ። ዕቑባይ እዩ ሕጂ፣ ድሕሪኡ ኣነ እየ፣ ድሕሪኡ ሰይድ፣ ድሕሪኡ ፀጋይ። ኖ ኖ፣ ኣነ ድሕሪ ኣነን ካሕሳይን ነርና። ኦኬ፣ ደሓን። እወ። ሕለፉ ሕለፉ፣ ደሓን። ክብረት ይሕረና። ኣብታ ፈቒድኩምለይ ዲኹም? እወ። እወ፣ ኣብታ ናይ ቃኘው ደብከዐት ድሕሪ 1973 እያ። ምክንያቱ 1973 ብድሕሪኡ ውግእ የለን። ካብ ሕጂ እኒኦ ኣብ መንጎ እስራኤልን ብሕልፊ መስር ዘሎ ፍታሕ እዩ ስለተባህለ ብኡ እቲ ታሕቲ ታሕቲ ስለተጀመረ እዩ። ኣብታ ሕቶይ ክምለስ ግን እታ ቀንዲ ሕቶይ እንታይ እያ? ፍራንኮፎን ኣሎ፣ ኣንግሎፎን ኣሎ። እቲ እንታይ ዝብሎ እዚ ናይ እንግሊዝ እተን ዓድታት በዓል ናይጄርያ፣ ዌስት ኣፍሪካ እንድሕር ከይድካ ማለት እዩ። ያ ኣላታ ሽም እያ፣ I forgot the name. Commonwealth, British Commonwealth. Exactly, exactly. We are the wealth and you are the commons ዝብል ዘረባ ኣላቶ። ሕጂ ንምንታይ ደኣኒ ከምኡ ማሕበር ኣብ መንጎ ሊብያ ይኹን ወይ ንሕና ከምኡ እውን ሶማልያ ክህሉ ዘይከኣለ? እታ ናይ ዑመር ሙኽታር ዝበልካ ድማ ንሳ ምስ ሓነቑዎ ከዓ I think ካብኣ መቐይሮ መፂኡ ይመስለኒ። ምክንያቱ people they start to revolt፣ ወላ እቶም ወታደራት ከማን እቶም ዝሓዝዎ ክሓንቕ ምስ ረኣይዎ they couldn't take any longer። እታ ቀንዲ ሕቶይ ግን ንምንታይ እያ ንሕና ክንቅፅል ዘይከኣልና ኣብ ክንዲ ኣብ ትሕቲ ከምዚ ናይ በዓል ጥልያን፣ እቲ ናይ ኢታልያ ገለ ከይኮነስ ኣብ ናይ ኢትዮጵያ ተመሊስና ማለት እዩ። ኣብቲ ዝተሓተ ናይ መግዛእቲ ስታይ ከምዚ ሓደ ዓይኑ እንታይ እዩ ዓዲ ኣቡራስ ሓደ ዓይኑ ነግስ ወይ ከዓ we've been led by a donkey, that's why we ended up the way we are። እዚኣ ሲ ብኸመይ ትትንትና? ቁሩብ ኣይሓዝኩኻን ዘለኹ። ንምንታይ እዩ ስታይ ከምዚ ናይ ፍራንኮፎን ገለ ክህሉ ዘይከኣለ ማሕበር ኣብ መንጎ እተን ኤክስ ኢታልያን ኮሎኒስ? ኣብተን ኣብ ትሕቲ፣ ኦኬ፣ ኣይነበረን። ኖ ኖ፣ ክህሉ ዘይከኣለስ እንታይ እዩ እሞ? ጥልያን ተሰዓረ ጥራይ ድዩ ወይ እተን ዓድታት እውን ብነብሰን ክትስኣ ስለ ዘይከኣላ እዩ? እቲ ጥልያን ዝተሰዓረሉ ካልኣይ ውግእ ዓለም ምስ ወደአ እዩ እዚ ናይ በዓል ፍራንኮ እንታይ ሽሙ ዝመፅ ዘሎ፣ ድሕሪ 1945 እዩ። ጥልያን ሲ ኣብ 1943 ድዩ 42 እዩ ተሳዒሩ፣ ህላውነቱ ጠፊኡ፣ እንግሊዝ ኣብ ናቱ ቦታ ኣትዩ። ብዝያዳ ሕጂ ኣብቲ ናይ ኒኦኮሎኒያሊዝም ኣተኲራ ዝሰርሐት ፈረንሳ ነይራ። ነተን ፍራንኮ ኣፍሪካን ካንትሪዝ ዝበሃላ ሸውዓተን፣ በዓል ቡርኪና ፋሶ፣ በዓል ኒጀር፣ በዓል ማሊ ገለ ኣጠቓሊላ ከተውዕለን ክኢላ። ጥልያን የለን፣ ጥልያን ከምኡ ከይገብር ክገብር እውን ኣይክእልን ይኸውን። ምክንያቱ ናይ ጂኦግራፊ ጉዳይ እዩ። ሊብያ ኣበይ ኣላ፣ ሶማልያ ኣበይ ኣላ፣ ኤሪትራ ኣበይ ኣላ? እቲኣተን ኣብ ትሕቲ ፍራንኮ ኣፍሪካን ዘለዋ ግን ኩለን እተን ኣብ ትሕቲ ፈረንሳ ዝነበራ እውን ኣይኮናን። ንኣብነት ኣልጀርያ፣ ሞሮኮ፣ ቱኒዝያ እዚኣተን ኣብ ትሕቲ መግዛእትን ኣብ ትሕቲ ፅልዋን ናይ ፈረንሳ እየን ነይረን። ግን ኣባላት ናይ ፍራንኮ ኣፍሪካን ካንትሪስ ኣይኮናን። እተን ናይ ፍራንኮ ኣፍሪካን ካንትሪስ እተን ሸውዓተ ሃገራት እየን። ምጥቃሰን እንተ ደኣ ተደልየን ቡርኪና ፋሶ፣ ማሊ፣ ኒጀር፣ ቶጎ፣ ሴኔጋል ኣለዋ እውን ኣብቲ ፅሕፈት። ኣልጄርያ። ኩለን ኣልጄርያ። ኖ፣ ኣልጄርያ ካብኣተን ኣይኮነትን። ኣልጄርያ ንበይና እያ ነይራ። ኣልጄርያ፣ ሞሮኮ፣ ቱኒዝያ። መንበር ስቴት ናይ ፈረንሳይ ኮይና እያ ትኸይድ ነይራ። ወላ ቱኒዝያ ከማን። ቱኒዝያ እውን ከምኡ እያ። እወ፣ ግን ኣብቲ ናይ ዌስት ኣፍሪካ ኮም ኣይኮናን። ኦኬ። ኣብቲ ናይ ዌስት ኣፍሪካ ዝነበራ ሲ ንስኻትኩም ድኻታት ኢኹም፣ ንስኻትኩም ውፁዓት ኢኹም፣ ንስኻትኩም ብናትና ሓገዝ ተዘይኮይኑ በይንኹም ዶ ክትብሉ ይትኽእሉን ኢኹም። ኣልጄርያ ነፃነታ ወሲዳ፣ ቱኒዝያ ከምኡ፣ ሞሮኮ ከምኡ። ሞሮኮ እያ። ንስኻትኩም ግን ናፅነትኩም ክንበኩም ተኮይንና እዘን ኩነት እዚአን ከተማልኡ ኣለኩም። ገንዘብና ተጠቐሙ፣ ሓባራዊ ባጤራ ናይ ኩላትኩም ይገበር። እቲ ፋይናንስ እውን ኣብ ናይ ፈረንሳ ባንክ ይእቶ። ከምዚኣ መስለኒ። ካልኦት ብፆት ድማ ትፈልጥዋ ተላትኩም መሃሩኒ። ኦኬ፣ ካልኦት ደኣ ምናልባት ኣብ ርእሲ ይውስኽሉ ይኾኑ እምበር፣ ዝተሳዕረት ኢጣልያ ኣብ ኤውሮጳ እኳ ፋንክሽን ክትገብር ዘይከኣለት ኣብቲ እዋን እቲ ብደረጃ እዚ ኮመንዌልስ ወይ ከዓ ሓባራዊ ናይ መንግስታት ዝምድና ኣብ ትሕቲ ዝብል ስም ናብተን ተሳዒራ ዝወፀትለን ሃገራት ትሰርሕ ባይታን ዓቕምን ኣይነበራን በሃላይ እየ። ዕቑባይ? መርሓባ መምህር ዘርኡ። ትስማዕ ዘለኹ? እወ፣ እወ፣ ጽቡቕ። ሰላማት ኣሕዋት ኩልኹም። ሓው ጀማል ብጣዕሚ የቐንየልና ነዚ ዝሃብካዮ ኣስተምህሮ። ነቶም ቁሩብ ፍልጠት ዝነበረና ነቲ ሓንጎልና ኣበራቢርካዮ፣ ነቲ ዘይንፈልጦ ዝነበርና ሓድሽ ከኣ ንኣእምሮና ሓደ ዓቢ ግብጃ ጋቢዝካዮ እሞ ብጣዕሚ ኣነ ጽቡቕ ሓበሬታ ደስ ኢሉኒ። ሕጂ ካብቲ ደስ ዝበለኒ ገለ ገለ ሕቶታት ኣልዒለስ ንኽንመሃረሉ ኢለ እየ። ገለ ኣርባዕተ ዝኾና ሕቶታት ኣለዋኒ እሞ፣ እታ ቀዳመይቲ እቲ ፍረንች ኮመንወልዝ ዝበሃልሲ ሕጂ ኣበየናይ ኩነታት ኣሎ? ፍሉጥ ኣብ ገለገለ ሃገራት ገለ ናዕቢ ተላዒሉ ንናይ ወታደራት ናይ ፈረንሳ ኣውፂኦሞም ከም ዝነበሩ ዝዝከር እዩ። ኣብ ዝሓለፈ ዓመት ኣብዚ ዘለናይ ዓመትን እሞ እቲ ናይ ፍረንች ኮመንወልዝ ዝበሃል ኣብ ምንታይ ኩነታት ኣሎ እንድሕር ኣፍልጦ ኣልዩ ኮይኑ ማለት እዩ። እቲኣ ካልኣይቲ እንታይ ኢልካ ምናልባት ኣረዳድኣይ ተተጋግየ ክትእርመኒ ትኽእል ኢኻ። ንክሩማ ስኒ መስራቲ ናይ ኒዮ ኮሎኒያሊዝም እዩ ዝበልካ ኮይኑ ትስምዐኒ። እሞ ንክሩማ ከዓ ብሳዕቤን ናይ ኒዮ ጸረ ናይ ንመጀመርታ ኣነ ተሰማዓኒ እንዲ መምህር። ኦኬ፣ ኦኬ። ዳሕራይ ንሱ ከዓ ካብቲ ናይ ኒዮ ኮሎኒያሊዝም ዝነበሮ ኣንጻርነት ከዓ ተቐቲሉ ኢልካ እሞ ቁሩብ ምናልባት ናተይ ኣረዳድኣ ጌጋ ተደኣ ኮነለይ ተስፋ ገብር። እታ ሳልሰይቲ እንታይ፣ እዚ ናይ IMF and World Bank ስርዓት ኣካያይዳ ብፍላይ ኣብተን ስሉስ ዓለም ሃገራት ክኸውን ከሎ፣ ስለምንታይ እዩ ነቲ ዘሎ ሳብሲዲ ወይ ከዓ ድጎማ ነተን ሃገራት ሲ ኣልዕልዎ ዝብሎን እንታይ እቲ ጥቕሙ? What is the benefit? ናይ ብሓቂ ድጎማ ገይረን ክኸዳ ከለዋ እተን ስሉስ ዓለም ሃገራት ሲ እንታይ እዩ ዝጎድኦም ነቶም World Bank and IMF ዋላ ካልኦት ዓበይቲ ሃገራት ከማን ኣብ ከምኡ ዝብላ? እርዳእኒ ነተን ሃገራት ኢኮኖሚክ ዋይዝ እዚ ኣፍርያ እዚ ኣይተፍርያ ክብልዎም ከለዉ ቢኮዝ እቲ ልቓሕ ባዕሎም ስለ ዝብዎም ዘለዉ ከምኡ ክንደይ ኣዕንዮመን እንዲዮም ሃገራት ከምኡ ኢሎም። ዋላ ኣብ ሱዳን ዝነበርኩሉ ኣነ ዓቢ ተመክሮ ኣለኒ ዝረኣኽዎ ብዓይነይ ማለት እዩ። ግን እቲ ድጎማ ስኒ ኣነ ኣብታ ድጎማ ኣብታ ሳብሲዲ ድኻታት ሳብሲዳይዝ እንተኾነ እቲ መግቦም ድዩ ካልእ እንታይ እዩ እቲ ናቶም በነፊት ኣይትርዳእኒ። ክሳብ ሕጂ ዝኾነ ይኹን ሓበሬታ ክረክብ ኢለ ፈቲነስ ዘይረኸብኳ ኣለኹ። እቲ ራብዐይቲ ሕቶይ ናይ ኢኒሽቲቭ ናይ ቻይና እዚ Road and Belt Initiative ሲ ንድኽነት ኣብ ኣፍሪቃ ካብ 66 ፐርሰንት ናብ 47 ኣውሪድዎ ኣሎ ኢልካ። ኣነ ኣብዚ ኣሃዝ እዚ ኮንኩን ክካትዓካ ቢኮዝ እዚ ኣሃዝ እዚ ብዝኾነ ይኹን ነገር ወይ ናሊፋይ ክትገብሮ ትኽእል ወይ ከዓ ክትድግፎ ትኽእል እንዲኻ። ግን Road and Belt Initiative by itself ሲ ኒዮ ኮሎኒያሊዝም እዩ ኢልካ ዶ ትኣምን ዋላ ኣይኮነን ኢልካ ትኣምን? የቐንየለይ። ግርም። ከምቲ ዝበልክዎ እቲ ገዛ መልሲ ክህብ ይኽእል እዩ። ኢድ ንሓፍ ምባል ጥራሕ ዘይኮነ እንተ ደኣ መልሲ ክንህብ ኮይንና መልሲ ኣለኒ እንተኢልና ፅቡቕ፣ ዝበለፀ ሓበሬታ ክህልዎ ዝኽእል ተሳታፊ ክህሉ ይኽእል። ስለ ዝኾነ ከዓ ክደምቕ ይኽእል ማለት እዩ። ኦኬ ጀማል። ሕራይ የቐንየለይ ንተን ሕቶታት። እታ ቀዳመይ ዘላ ናይ ፍራንስ ኮመንዌልስ ዝበሃላ ሲ እተን ሃገራት ከም ኢንስቲትዩት ኣሎ ድዩ ከመይ ኣሎ እቲ ኮመንዌልስ ኢኻ ትብለን ዘለኻ? ኦኬ፣ እቲ ኮመንዌልስ ናይ ፍራንስ ኣሎ ክሳብ ሕጂ። ምክንያቱ ናይ ኣፍሪቃ ሃገራት ናይ ዌስት ኣፍሪቃ ጥራይ ዘይኮነስ ካብኡ ወፃእ ዝኾና እውን ፈረንሳ ትገዝአን ዝነበራ ኣብዚ ላቲን ኣሜሪካ ኹን ኣብዚ ካሪቢያን ዝነበራ ሃገራት ከይተረፋ ኣባላት ናይቲ ኮመንዌልስ እየን። ከም ስትራክቸር ኣሎ። እተን ካብኡ ክወፃ ዝፀዓራ ገለመለ ከም በዓል ኒጀር፣ ማሊ፣ ሰንትራል እዚኣ ምንሃ ትብላ ቡርኪና ፋሶ ቀደም ኣፐር ቮልታ ትበሃል ዝነበረት፣ እዚአን ኣብ ዝሓለፈ 3 ዓመት ዕልዋ ገይረን ክወፃ ዝደልያ ዘለዋ እየን። ካብ ምንታይ እየን ክወፃ ግን? ካብቲ ፈረንሳ ኮሎኒያል ታክስ ዝብል ኣብ ልዕሊአን ዝወድቕ ዝነበረ ልኡላውነተን ስለ ዝጠፍአ እዩ። ከም ኢንስቲትዩት ኮመንዌልስ ኣሎ፣ ብሪቲሽ ኮመንዌልስ ኣሎ፣ ንኩለን ዘጠቓልል ኣብ ትሕቲ እንግሊዝ ዝነበረ፣ ፍራንስ ኮመንዌልስ ድማ ኣብ ሙሉእ ዓለም ዝነበራ ኮሎኒያል ናይ ኮሎኒስ ናይ ፍራንስ ዘለዎ እየን። ናይ ንክሩማ ዝበልካኒ ምናልባት ካብ ኣዘራርባ ይኸውን። ንክሩማ ሓደ ብርቱዕ መራሒ ናይ ኣፍሪቃ ካብቶም ቀዳሞት ዝነበረ እዩ። ካብቶም ኣብቲ ግዜ እቲ ከም ሌፍቲስት ምዃን ሶሻሊስት ምዃን ኣምር ስለ ዝነበረ ንሱ ኣንጻር መግዛእቲ ዝቃለስ ዝነበረ እዩ። ኣብ ኣስተምህርኡ እዚ ፈረንሳ ተምፅኦ ዘላ ነገር ኣብ ሓድሽ መግዛእቲ ኣብ ኒኦ ኮሎኒያሊዝም ከእትወና እዩ ኢሉ ኣብ መፅሓፉ ዘረባ እዚ ከም ኣሉታ ኣብ ኒኦ ኮሎኒያሊዝም ከእትወና እዩ። ይቃወሞ እዩ ዘሎ። ስለ ዝተቃወሞ እዩ ድማ ተቐቲሉ። ናይ IMF-ን ወርልድ ባንክ ንምንታይ እየን ሳብሲዲ ክለዓል ድፍኢት ዝገብራ ወይ ኢኮኖሚክ ሪስትራክቸር ክግበር ኣለዎ ዝብላ ሲ ንድኻታት ረብሓ እንተወዓለስ እንታይ ኣለዎ እንድያ? ፅብቕቲ እያ። ኩሉ ግዜ ግን ንኣፍሪካ መን ኣድክይዋ? ኣብ ብዙሕ መፅሓፍቲ ኣብ ብዙሕ መፅናዕቲ እቲ ወርልድ ባንክ ዝገብርዎ ሜላታት ንሱ እዩ። ወርልድ ባንክ ናይ ኣፍሪካ ድኻታት ኣይሕስቦምን እዩ። ካብ ዝምስረታ ወርልድ ባንክን IMF-ን ክንደይ ዓመታት እየን ገይረን? እቲ ንዛረበሉ ናይ ሃፀይነት መሳርሒ ናይ ኮሎኒያል ፓወርስ መሳርሒ ኮይነን ንኣፍሪካ ንምምዝማዝ ዝተሃንፃን ዝተገብረን እዩ። ናይ ሱዳን ኣምፂኻ ኣብኡ ዝረኣኽዎ ተመክሮ ኣሎ ኢልካ ብጣዕሚ ፅቡቅ። ኣነ እውን ኣብኡ ዝረኣኽዎ ተመክሮ እንታይ እዩ? እቶም ተምሃሮ ኣብ ካርቱም ዩኒቨርሲቲ ዝነበሩ ሰላማዊ ሰልፊ ክገብሩ ከለዉ ተቐዳመይቲ እንታይ እዮም ዝብሉ? ለን የሕኩምና ባንክ ደውሊ፣ ወርልድ ባንክ ኣይክገዝኣናን እዩ። ምክንያቱ እቲ ናታቶም ናይ ምዝመዛ ንርእሰ ማላውያን ደኣ እምበር ንርህራሄ ናይ ኣፍሪቃውያን ኣይኮነን። ብሰንኮም ከመይ ኢላ ኣፍሪቃ ድኽነት ኣትያ እትብል መፅሓፍ እውን ኣላ። How World Bank Impoverished Africa ትብል። ስለሳቶም ሓልዮት ናትና ኩልዎም ኣይክእልን እዩ። ሮድ ኣንድ ቤልት ከም ኒኦ ኮሎኒያሊዝም ክኸውን ዶ ኣይክእልን? ኣብዚኣ ሕጂ ዓባይ መካትዒት እያ ዘላ። ዌስት ካንትሪስ እዘን ካፒታሊስት እንታይ ገብራ ምስለካ? እዚ ቻይና ትህቦ ልቓሕ ነዘን ድኻታት ሃገራት ንሓዋሩ ኣብ ድኽነት ዘእቱ እምበር ዝሕግዝ ኣይኮነን እንዳበላ ተቃውሞአን እዮም ዘስምዑ። እቶም ሎቢስ ናይ ዌስተርን ካንትሪ ዘለዉ ብዙሓት ካብኣቶም። ብኣንጻሩ ግን ጀርመን ኣብቲ ቤልት ኣንተ ወሰቕሶ ዝነበርኩ ኮለል ኢሉ ዝኸይድ ኣብኡ ኣባል እያ ኣትያ እያ ናብኡ። ስፔን ኣብኡ ኣትያ፣ ግሪስ ኣብኡ ኣትያ። ምክንያቱ ረብሓ ናታቶም እዩ። ኣብ ኔዘርላንድ ሓንቲ ካብተን ዝኣተዋ ናብኡ እያ። ስፖርት ኣብ ኔዘርላንድ ዘሎ ሂቦሞም ንቻይና ብገንዘብ እዩ ኦፍኮርስ። ቻይና በቲ ትካላት ኣማዕቢሎሞ ወዲቑ ዝነበረ ፖርት ሓፍ ኣቢሎሞ። ሕጂ እንታይ ይኸውን ኣሎ ናብዚ? እቲ ምፍጣጥ ክመፅእ እዩ። እቲ ረብሓኻ ኣፍሪቃ ኩለን ዘን ዘለዋ ኣፍሪቃ ሃገራት ምስ ቻይና እየን ዝፅግዓ ዘለዋ። ምክንያቱ ንድኽነተን ክለቀለን። ኣንተ እውን እንታይ ኢለ ነይረ? ቻይና እውን ፃድቅ ኣይኮነትን፣ ግን ሰለስተ ባኒ ኣፍርዮም ሓንቲ ባኒ ገዲፎምልና ከዱ። ጠቕመና። ብኣንፃሩ ፈረንሳ ግን እተን ሰለስተ ባኒ ክወዝወን እዮም። ንፅባሕ እውን ካልኦት ክልተ ባኒ ኣለዋ ተመሊስና ክንወስደን ኢና ዝብል ዘይሳይንሳዊ ዝኾነ ነገር ኣሎ። ብኸምኡ እየ ዝበልኳ። ንሕና ናብ ቻይና ኣብዚ ቤልት እዚ ክንኣቱ እንተ ደኣ ክኢልና ቁሩብ መክሰብ ክንረክብ ኢና። ቻይና እውን ፃድቃናት ኣይኮኑን፣ ግን ክሕግዙ ኣብ ብዙሕ ተራእዮም ኣሎ። ኣብ ሙሉእ ኣፍሪካ ካብ ናይጄርያ ጀሚርካ፣ ዌስት ኣፍሪካ ጀሚርካ ክሳብ ሳውዝ ኣፍሪካ ክሳብ ገለመል ይኸዱ እዮም። ኩሉ ግዜ ድማ ናይ ነባሪ እንታይ ዝበሃል ብትግርኛ ነባሪ ረብሓ እምበር ነባሪ ዕርክነት ዝበሃል የለን። ኦኬ፣ ነባሪ ረብሓ እምበር ነባሪ ዕርክነት ዝበሃል የለን። እንተ ደኣ ረብሓኻ ኮይኑ ቀፅሎ፣ እንተ ደኣ ዘይኮይኑ ግን ቀፅሎ። ኣይትንከተማማት። እዚአን ሜይቢ ተስፋ ገብር መሊሰን ክኸውን። ናይ IMFን ወርልድ ባንክ ግን ንገዛእ ንሱ ዓብ መፅናዕቲ ዘድልዮ እዩ። ምናልባት ገለ ክኢላታት ኣሕዋት እንተ ደኣ ሃሊኹም እውን ከም ኣርእስቲ እንተ ደኣ ወሲዶም ከቕርብዎም ክኢሎም፣ it's very interesting። ከምዚ የለቅሑኻ ምሽ ገንዘብ። ሕጂ ኣብ ብዙሕ ንሰምዖ ኢና። ኦ ኢትዮጵያ ምሕረት ተገይሩላ ካብቲ ዕዳ ኣበሃል ሓቂ። ኣበዩ ምሕረት ዝግበረልካ? ንዕዳኻ እንታይ እያ እታ ዕዳኻ? ይህቡኻ ገንዘብ የለቅሑኻ። እቲ ኢንተረስት ዘኽፍሉኻ ካብ ፕራይቬት ባንክታት ንላዕሊ እዩ። ምክንያቱ ንሶም እውን ፕራይቬት ኢንቨስተርስ ኣለዎም። እቲ ኢንተረስት ካብ ኮሜርሻል ባንክ ንላዕሊ እዩ። ሕጂ እንታይ ይግበር? እዛ ዓመት እዚኣ ኣይከፈልካን ዘለኻ። ድሕሪኣ ዘላ ዓመት እቲ ኢንተረስት እንዳተዘራረበ እንዳተዘራረበ ክኸይድ እዩ። ሕጂ ኣብ ገለ ሌቨል እንታይ ይገብሩ? በዓል ናይ ፓሪስ ክላብ ዝበሃል ኣሎ። ኦኬ፣ እሞ ሪስትራክቸር ንገሩሎም፣ ዝዕዳ በዝሖም ኣሎ፣ ገለ ገለ በሃል እሞ መሓሩና ይበሃል። ክምሕሩኻ ከለዉ ነቲ ፕሪንሲፓል ኣይኮኑን ዝምሕሩኻ፣ ነቲ ተደሪቡ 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 ኣብ ራብዓይ ሓምሻይ ሌቨል ዝበፅሐ ኢንተረስት ንዓ እዮም ዘልግሱልካ። ንዓ ስለ ዘልገሱልካ ተማሒርካ ኣለኻ ማለት ኣይኮነን። እቲ ዕዳ ብምሉእ ከፊሉ ኣሎ ናብቲ the interest of the interest ዝብል ኣሎ። ንዓ እዮም ዘልግሱልካ። ንዓ ከነልግሰልካ ተኮይንና ድማ እቲ ገንዘብ ትወስዶ ዘለካ ኮንቱ ኣይተጥፍኣዮ፣ ንባኒ ድጎማ ዶ ንገለ ዶ ኣይትበል። ፕላስ ፕራይቬታይዝ ዝገበሮ ትካላት ኣብ ዓድኻ ዘሎ እንታይ ከ ኢትዮጵያን ኤርላይን ኢልካ ዓለም ኮለል ክትብል? ፕራይቬታይዝ ዝገበሮ ነቲ ኢትዮጵያን ኤርላይን፣ ናይ ሹገር ኢንዳስትሪ ፕራይቬታይዝ ዝገበሮ፣ እቲ ኢንዳስትሪታት ዘሎ ኣግሮ ኢንዳስትሪያል ዘሎ ኩሉ ኣብ ፕራይቬት ኣእትዎ። ከምኡ እንተ ደኣ ጌርካ ቁጠባኻ ክምዕብል እዩ። ከምኡ እንተ ደኣ ዘይጌርካ ግን ኣብ ድኽነት ክትነብር ኢኻ። እዚ ሕጂ እንታይ ብናታቶም ኣዘራርባ እሞ መን ግዛእለይ ዘን ኤርላይን እሞ እዚ ናይ ቴሌኮሙኒኬሽን መስመራት መን ሓዝለይ? ዶንት ወሪ፣ ናቱ ኣለዋ ሃገራት ዝወዳደራ። እዚኣ ፅብቕቲ ኤግዛምፕል እያ። ከምኡ እንዳበልኩ ዝዛረብ ኣለኹ። ቅድሚ 2 ዓመት ኣብ ኢትዮጵያ ዝረኣናዮ ንኢትዮጵያን ኤርላይን ፕራይቬታይዝ ክገብርዎ፣ እቲ ቴሌኮሙኒኬሽን ፕራይቬታይዝ ክገብርዎ፣ ካብ ሳውዝ ኣፍሪካ ዝመፁ ኤግሪካልቸር ብምሉእ እቲ ኣግሮ ኢንዳስትሪ ዘሎ ፕራይቬታይዝ ክኾን። ብከምዚ የጥቅዩኻ። ንሳቶም መሳርሒ ደኣ እምበር ፃድቃናት ኣይኮኑን። ከመይ ሼርሆልደርስ ኣለዎም ኣብ መክሰብ ጥራይ ዝጎዩ። ክንደይ ፃሪ እዩ ዝግበር፣ IMFን ወርልድ ባንክን ክእርምዎ። ከምኡ ግን የለን። ወዲእ ኣለኹ። ሆፕፉሊ መሊሰልካ ውን ሓወይ። Thank you ጀማል። You're welcome. ሚክሮፎንካ ተዓፂ ኣሎ ዘርኡ፣ ንሰምዓካ የለናን። ፅዋዕኒ ከይትህሉ። ኦኬ፣ እወ ናባኻ ድሒሩ ናብ ፀጋይ ክንከይድ ኢና። ግን እንታይ ክብል ዝደለኹ ሲ፣ ወርልድ ባንክ እንታይ እዩ? IMF እንታይ እዩ? በተን ዓበይቲ ኮርፖሬሽንስ ዝውነኑ ባንክታት እዮም። ኣብ ዝሓለፈ ብዛዕባ ጂኦፖለቲክስ ክዛረብ እንከለኹ እንታይ ኢለ ነይረ? ነተን መንግስታት ዘካይድኦ እተን ዓበይቲ ኮርፖሬሽንስ እየን። ስለዚ ንሳተን ብክረብሓሉ ዘለወን ኣገባብ እዩ ዝውስን እቲ መንግስቲ። እዚ ካብ ኮነ ኣብ ብዙሕ ሃገራት ስሉስ ዓለም ዝተኻየደ ነገር፣ እታ ፖቴንሻል ኣለዋ ትበሃል ሃገር ዕዳ ምብዝሓ እዩ። ክትወፀሉ ክሳዕ ዘይትኽእል ዕዳ ምሃባ እዩ። በዚ ቢላ እያ ኒዮኮሎናይዝ ትኸውን። ብሕፅር ዝበለ ዝምልስ ዘለኹ። ስለዚ ምእንቲ እቲ ህዝቢ ኢለን ኣይኮነን ዝሰርሓ ተን ኮርፖሬሽንስ፣ ምእንቲ ንሳተን ናይ ዓለም ኢኮኖሚ ምቁፅፃር፣ ምዕምፃር ወይ ከዓ ሄጀሞኒ ኦፍ ወርልድ ኢኮኖሚክስ ዝበልኮ እቲ ጂኦፖለቲክስ ከቕርብ እንከለኹ ዕላመአን እዚ እዩ። ናይዚ ሃገር እዚኣ ህዝቢ ማዕቢሉ ፀጊቡ ክሓድር ኣይኮነን ናተን ስራሕ። ከመይ ኢሉ ንሳተን ብዝኸስባሉ መገዲ ከሲሩ ደኺዩ ተበታቲኑ ይነብር። እዚ ብብዙሕ ኤግዛምፕልስ ክቐርብ ዝኽእል እዩ። ብሰንኪ እዚ ሃገራት ኣብ ዝኸፍአ ደረጃ ዝወደቓ ኣለዋ እየን። ስለዝኾነ ፅቡቕ መልሲ እዩ እና ሓው ጀማል። ኣሚኖ፣ ድሕሪኡ ፀጋይ። Thank you, thank you መምህር ዘርኡ፣ ከምኡ እውን ኡስታዝ ጀማል፣ ናይ ብሓቂ ብልቢ የመስግነካ። ብግቡእ ጌርካ ኣብ መፅናዕቲ ዝተመርኮሰ እቲ ኣገባብ ኣቀራርባኻ ከማነይ ብጣዕሚ መሳጢ ብዝኾነ ካብ ትጅምር ክሳብ ትውድእ ሲ ፅን ኢሉ ነቲ ተኸታታሊ ክሰምዓካ ዝሕግዝ እዩ ነይሩ። ልዑል ምስጋና ከቕርበልካ ፈቱ። ገለ ገለ ምናልባት ብዝያዳ ክበርሃለይ ስለ ዝደለኽወን እዩ። ሓደ እቲ ኣተኩሮ ኣብ መግለፂኻ ዝነበረ ብዛዕባ እቲ ሓድሽ መግዛእትነት፣ ብፍላይ ናብቶም ኣብ ትሕቲ መግዛእቲ ናይ ፈረንሳ ዝነበሩ፣ ብክልተ ሸነኽ እውን ተገሊፆም። I think ተደይተጋግየ፣ I don't know፣ እቶም ዌስት ኣፍሪካ ተባሂሎም ሸውዓተ ሃገራት ወይ ድማ ነቶም 14 ሃገራት ካብቶም ነፃነትኩም ክትወስዱ እንተ ደኣ ደሊኹም ነዝን ነዝን ተማልኡ እተባሃሉ እሞ ከዓኒ እቲ ኣታዊ ገንዘቦም ብምሉኡ ከዓኒ ኣብ ፈረንሳ ዝቕመጥ ዝነበረ ካብኡ ምናልባት ገንዘብ እንተድልይዎም ለቓሕ ንክወስዱ ይፍቀደሎም እሞኒ ኢንተረስት ብዘለዎ ከዓ ይኽፍልዎ ገለ ኮታስኒ ዳርጋ ብሓፈሽኡ እቲ ዘረባ ኣብ ትሕቲ መግዛእቲ ናይ ፈረንሳ ዝነበራን ኣብቲ ዝገለፅካዮ ሲስተም ዝነበራን ኣብአን ዘተኮረ ኮይኑ ረኺበዮ ማለት እዩ። እዚ እንተ ደኣኒ ንዕኦም ዝምልከት ኮይኑሲ፣ ቀዳማይ ነገር እቲ ሓድሽ ተባሂሉ ዝግለጽ ዘሎ መግዛእትነት ኣብ መግለጺኻ ናይ ካብ 40ታት ወይ ኣብ 60ታት ገለ ክሳብ ነቲ ሲስተም እቲ ዝቃወሙ በብሓደ ቅተሉ ምንባሮም ገለ እውን ገሊጽካ። ሕጂ እንተ ደኣኒ ናይ 40ታት ወይ ናይ 60ታት ኮይኑ ሓድሽ እዩ ክበሃል ይከኣል ድዩ? ወይስ በቲ ካልእ ኣበሃህላ ዘርኡን ዝጥቀመላ ቃል ኢደ ኣዙር መግዛእቲ? እሞ እዚ ኢደ ኣዙር መግዛእቲ ኣብዚ ሎሚ ክትገልጾ ዘምስኻ እተን ብጀካ እተን 14 ሃገራት ድየን ገለ እቲ ካልእ ሃገራት ኣፍሪቃ ካብዚ ነጻ ድዩ ወይስ ካልእ ዓይነት ኣገባብ ኢደ ኣዙር መግዛእቲ ወይ ሓድሽ መግዛእትነት ኣሎ? ዝያዳ ንክበርሃለይ ኢለ እያ። ምክንያቱ ያ ጀማል። ሕራይ። ያ፣ እንታይ ኢለ ነይረ? እቲ ብሽም ኮሎንያል ታክስ ዝፍለጥ ፍራንስ CCA ዝብል ገንዘብ መዓስ እዩ ተመስሪቱ? 1945። 1945 ድሕሪ መወዳእታ ናይ ካልኣይ ውግእ ዓለም ክኾን ኣሎ ማለት እዩ። ካብኡ ጀሚርካ ሃገራት ብፍላይ ኣብ ኣፍሪቃ ዝነበራ ካብ ኮሎንያሊዝም ደፋእ እንዳበላ ክወፃን ነፃነተን ክረኽባን ይጅምራ። ካብቶም ናይ 61 ንኣብነት በዓል ፓትሪስ ሉሙምባ ናይ ኮንጎ ዝነበረ ካብ ቤልጅየም ነፃ ንክትወፅእ ብጣዕሚ ዝፅዕር ዝነበረ እዩ። ጠቒሰዮ እውን ኣለኹ። ንሱ እውን ተቐቲሉ እዩ። ኣብቲ ኣቀታትልኡ ናይ CIA ከም ዝኾነ እዩ ዝንገር። ሕጂ እቲ ሓድሽ መግዛእቲ ክሳብ ሕጂ ኣሎ። መዓስ ተጀሚሩ ኸ? ኣብቲ ነፃነት ናይ ኣፍሪቃ ሃገራት ክወሃባ ክጅምራ ከለዋ ኣብ መዓስ ክኸውን ኣሎ ማለት እዩ? ኣብ መወዳእታ 50ታት፣ ኣብ 60ታት ጀሚርካ to this time ኒኦ ኮሎንያሊዝም። መን እዩ ኢልዋ እዛ ቃል እዚኣ ኒኦ ኮሎንያሊዝም? ከምታ ዝበልኩኹም ንክሩማ እዩ። መዓስ እዩ እዛ ሽም እዚኣ ጠሚቕዋ? ቅድሚ ምማቱ ኣብ 62 ድዩ ኣብ 60 ገለን እዩ። እሱ ክሳብ 66 እዩ ፕረዚደንት ጸኒሑ። ክሳብ ሕጂ ኒኦ ኮሎንያሊዝም ኣሎ። ከም ልማድ እንታይ ኢና ንብል? ተዘዋዋሪ መግዛእቲ፣ ኢደ ኣዙር መግዛእቲ ገለመለ ንብል። ከም ሓተታ ክትኣቱ ከለኻ ኣብ ከምዚ መጽናዕቲ ግን እታ ጻዕዳ ጻዕዳ ኢኻ ትብላ፣ እታ ጸላም ጸላም ኢኻ ትብላ። ግሬይ ላይን የለን። ኒኦ ኮሎንያሊዝም ድሕሪ ምውዳእ ናይ ምን ሽሙ ሰከንድ ወርልድ ዎር፣ ምጅማር ናይ ኮልድ ዎር ክጅምር ከሎ ክሳብ ሕጂ ኣሎ። እሞ እተን ሃገራት ካልኦት ከ ኣብ ትሕቲ ናይ ፈረንሳ ዘይነበራ? እወ፣ ንሳተን እውን ንበይኑ ኮነልካ እምበር ከም ድሙር ኮነለይ ኢለ ኣነ ናይተን ሃገራት 14 ድሓር ሸውዓቲአን ዘቕረብኩወን ከም ናይ ፈረንሳ ዝነበራ እምበር ናይ ኮንጎ ኣለካ ናይ ቤልጅየም ክትገዝኦ ከላ ንፓትሪስ ሉሙምባ እምቢ ክብል ከሎ ነዚ ነገራት እዚ ተቐቲሉ እዩ። ዝከረኒ ሓንቲ መጽሓፍ ነይራትኒ ኣብ ዓዲ ከለኹ ብትግርኛ ግጥሚ ናይ ፓትሪስ ሉሙምባ፣ ምናልባት መሰቱተይ ዝኾንኩም ሰባት ክትህልዉ ትኽእሉ። እታ ግጥሚ ክሳብ ሕጂ ዝዝክራ፣ ብኹላ ኣይዝክራን ግን ገለ ቤት ካብኣ። ሉሙምባ ሉሙምባ ቀተሉኻ ከም ሓምሊ ከም ዱባ። ተሾምበ ተሾምበ ሉሙምባስ ሞይቱ እዩ ጊደኻ ተጸበ። በዓል ሞቡቱ ከም ሉሙምባ ዶ ዓዱ ከይፈቱ? በዓል ካዛቡቡ፣ ካዛቡቡ ድማ ናይ ኮንጎ ዝነበረ መጀመርያ ምስ ሉሙምባ ደው ዝብል ዝነበረ እዩ። ሕጂ እታ ግጥሚ እቲኣ ብትግርኛ መዓስ ተፃሒፋ ማለት እዩ? ኣብ መጀመርያ 60ታት እያ ተፃሒፋ። ኣይ ዊሽ ክረኽባ እንተዝኽእል። ክሳብ ክንምንታይ ምዕቡላት ነርና ብኢንተርናሽናል ብፓን ኣፍሪካኒዝም ዝተፀለወ ህዝቢ እዩ ነይሩና። ትፈልጥዋ ተለኹም ግን ኣንብቡለይ። ኣነ ግን እዚአን እየ ዝዝክረን። ሉሙምባ ሉሙምባ ቀተሉኻ ከም ሓምሊ ከም ሉባ። መን ሽሙ እዩ ቀቲልዎ ከማን? እዚ መን ኢኻ ትብሎ? ተሾምበ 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 ሉሙምባስ ሞይቱ እዩ ጊደኻ ተፀበ ገለ ዝብል በዓል ሞቡቱ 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 ክንዲ ሉሙምባ ዶ ዓዱ ከይፈቱ ገለ ዝብል። ሞቡቱ ድማ ዝክርዎ ኢኹም ን30ን ገለን ዓመት ኣገልጊሉ መጨረሽኡ እተን ዝነበራ ገንዘቡ ሒዙ ሃዲሙ ኣብኡ ከሎ ሞይቱ ፈረንሳ ኣሎ። ሕጂ እዚ ኒኦኮሎኒያሊዝም ኣሎ በብመልክዑ ኣብ ናይ ጂኦግራፊ ፍልልይ ጥራይ እዩ። ኤሪትራ ክትኣቱ ዶ ኣትያ ኣላ ዶ ትኾን ኣብ ትሕቲ ኒኦኮሎኒያሊዝም? እንደይ ክትኣቱ ድማ ኢለ ኣይብልን እየ። ምክንያቱ ንገዛ ነብሳ ኤሪትራ ሲ ቁጠባ የብላን፣ ስትራክቸር ናይ ቁጠባ የብላን። ራይት፣ ጥልያን መፂኦም ነይሮም ዝሓለፈ ሰሙን ኣብ ኣስመራ ዑደት ገይሮም ገለ መለ ገለ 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 ብሉና። እንታይ እዩ ዘይብልካስ ክትከውን ኣይትኽእልን ኢኻ። ብሕምቀትና ቁጠባ የብልና፣ ኣገባብ የብልና፣ ኣብቲ ዓለም ለኻዊ መስርሓት እውን የለናን። ዊን ክብለና ከሎ ከይድና ንፃረፍ። ወሰላሙ ዓለይኩም። ከምዚኣ ትርዳእኒ። ምናልባት ገለ ኣሕዋት ዘለኹም በልዋ። ወዲአ ኣለኹ መምህር። ኦኬ፣ ቅድሚ ናብ ፀጋይ ምኻደይ፣ what is neocolonialism? ኢዳ ዙር መግዛእትነት ኢለዮ ነይረ። እቲ ሓውና ጀማል ሓድሽ መግዛእትነት ዝበሎ ብኩሉ እዩ ዝስየም። ግን እቲ ስለምንታይ እዩ ኒዮኮሎኒያሊዝም ወይ ሓድሽ መግዛእትነት ኦር ኢዳ ዙር መግዛእትነት ተባሂሉ ዝፅዋዕ እንተልና፣ ልክዕ ድሕሪ ካልኣይ ውግእ ዓለም እታ ሓያል ናይ ዓለም ኮይና ዝወፀት ኣሜሪካ እያ። ኣሜሪካ ብቐጥታ ኮሎናይዝ ዝገበረታ ሃገር የላን። እንታይ እያ ገይራ? ካፒታል ኣዋፊራ ማለት እዩ ናብ ሙሉእ ዓለም። ርእሰ ማል ኣዋፊራ ናብ ሙሉእ ዓለም። እተን እተዋፍረለን ዘላ ሃገራት ብመሰረት እቲ ንሳ ዘቆመቶ ቁጠባዊ ሕግታት ናይ IMF ይኹን ወርልድ ባንክ እየን ዝኸዳ። ሕጂ ንዕኡ ዝሕሉ ግን ዝተፈላለዩ ፓክትስ፣ ሚሊተሪ ፓክትስ ገይሮም። እዚ ኩሉ ኣብ ሳውዝ ኢስት ኤሽያ፣ ንምሳሌ ሰያቶ ዝብሎ ሳውዝ ኢስት ኤሽያን ትሪቲ ኦርጋናይዜሽን ዝብል ናይ ሚሊተሪ ወታደራዊ ቤዝ ምትሕብባር ዝሰርሕ እዩ። እተን ኩለን ጃፓን ድሕሪ እቲ ምጭፍላቃ፣ ምሕምሻሻ፣ እንደገና ከዓ ናብኡ ተመሊሳ። ቀደማ እውን ብኣይዲዮሎጂ ዝተላዕለ ፍልልይ ኣይነበረን። ናይ ኢምፔሪያሊስት ፓወር ቃልሲ ነይሩ። እዚኦም ኩሎም በዓል ፊሊፒንስ ወታደራቶም ቤዝ ዝገበረሉ ንኩሉ እቲ ምብራቃዊ ሳውዝ ኢስት ቻይና ክቆፃፀር ዘለዎ ዝተሰርሐ እዩ። ቼንቶ ዝብሎ ብኸምኡ እዩ፣ ኔቶ ዝብሎ ብኸምኡ እዩ። ካልኦት ካልኦት እውን ይዕበዩ ይንኣሱ ፓክት ገይሮም ዘቆሙሉ ምኽንያት ነዚ ጂኦፖለቲክስ ናይ ዓለም ንምቁፅፃር እዩ። ንሱ ከዓ እቲ ናይ መወዳእታ ነጥቡ ንቁጠባ ዓለም ከመይ ጌርካ ዓምጢርካ ትሕዝ ዝለዓለ እጃም ይህልወካ። ኢኮኖሚካሊ ስለ ዝዓበዩ ሚሊተሪ ክዓብዩ ከዓ ንግድን ኮይኑ፣ ስለዚ ንቁጠባዊ ሓይሎም ዝከላኸል ወታደራዊ ቤዝስ ሰሪሖም። እዚ እቲ ምስ ሶቪየት ዩኒየን ኢስተርን ዌስተርን ብሎክ ዝነበረሉ ግዜ ዝኾነ እዩ። ጠጠው ኢሉ ዶ ድሕሪኡ? ኖ፣ ይቕፅል ኣሎ። ምክንያቱ እዚ ቁጠባ እዚ ናይ ካልኦት ስሉስ ዓለም ሃገራት ምምዝማዝን እተን ኮርፖሬሽን ክቆፃፀርኦ ምግባርን ጠጠው ክሳዕ ዘይበለ እቲ ሓድሽ መግዛእትነት ኩሉ ግዜ ሓድሽ ኮይኑ እዩ ዝነብር። ስለዚ ስም እቲ ሓድሽ መግዛእትነት ሓድሽ ስለዝኾነ ወይ ብሉዝ ስለዝኾነ ኣይኮነን። እቲ ኣገባብ መግዛእትነት ናይ ስሉስ ዓለም ወይ ከዓ ብቁጠባ ናይ ዝምዕብላ ሃገራት ስለዝኾነ እዩ። ፀጋይ፣ ፀጋይ፣ ትሰምዓኒ እንተሊኻ ክፈታ። ሕራይ፣ ሰምዓን ደላ? እወ፣ እወ፣ ንፁር። ኦኬ፣ ፅቡቕ፣ ፅቡቕ መዓልቲ። ዝሓውና ጀማል ከዓ ነመስግኖ። እንታይ መጥሓንስ ዝሕየኽ ናይ ገደፈሉ እንድዩ። ነቶም ንፈልጥ ኣዘኻኺሩና፣ እቶም ዘይንፈልጥ ከዓ ከም ዝንመሃር ገይሩና። እቶም ፅቡቕ ሰፊሕ እዩ። ከመስግኖ ፈቱ። ብዛዕባ ሰውራ ሊብያ፣ ናይ ዑመር ሙክታር፣ ናይ ሉሙምባ፣ ናይ ኮንጎ፣ ናይ ገለ ብዙሕ እውን ኣዕሊሉ ማለት እየ። ፅቡቕ፣ የቐንየልና። ሓንቲ ከዓ ግን ከዘኻኽር ዝደሊ፣ እዛ ናይ ድግሳ ኣብ ከባቢና እንድያ፣ በራኽ ዓዲ እያ። ኣብ ግዜ በዓል ኣስራት ካሳ እያ፣ ሓዳሽ እያ፣ ተምሃሮ ከለና። ቀደም ትሕቲ መሬት ገይሩ ይሓልፍ ነይሩ። ንምስክር እየ ዝዛረብ ዘለኹ። ነይሩ ክኸውን ይኽእል፣ እቲ ዝብሎ ዝነበረ ስሩ ኣስመራ ካብ ድግሳ ገይሩ ንምዕራብ ይኸይድ ይብል ነይሩ እሞ፣ እታ ናይ ድግሳ ኣብዚ ተምሃሮ ከለና ኣብ ግዜ ሃይለ ስላሴ ቅድሚ ደርግ ምውዳቑ እያ ተሰሪሓ። ሓደ፣ ምክንያቱ ካብ ኒዮ እያ ተንፀባርቕ ንሪኣ ነይርና። ቀደም ኣይነበረትን። ብዛዕባ እተን ሰለስተ ሃገራት ኣብ ኣፍሪቃ ዘይተገዝኣ ዝብላ ዝነበረ ከዓ ይውሓድ ይብዛሕ። እወ፣ ደቡብ ኣፍሪቃ ይተገዝአ። እዛ ላይቤርያ ባዕሎም ዘዳለውዋ ዓዲ ምዃኑ ማለት ንኩሉ ብሩህ እዩ። ካብቲ ኣኻኺቦም ሓዳሽ ሃገር እያ፣ ኣይወረርዋን ይኾኑ። ኢትዮጵያ ግን ይሓድ ይብዛሕ ተገዚኣ እያ። ን5 ዓመት ተገዚኣ እያ። ንሕና 50 ዓመት ክንግዛእ ከለና ትሬንታችን ከሰጊሩ ድሕሪ ናይ ወራር ሊብያ ገዚእዋ እዩ ይብሎ ነይሩ እዩ። በዓል እውን በዓል መጎስ ኣስገዶም እና ኣብርሃ ደቦጭ ተምሃሮ ነይሮም ኤርትራውያን። ከምዚ ቦምባ ደርብዮም ግራዝያኒ፣ ኣብ ልዕሊ ግራዝያኒ ደርብዮም ክሃድሙ ክብሉ በዚ ዓዲ ኣምሓራ ሒዞም መይቶም። ልክዕ እቲ ታሪክ ግን ከም ግዝእቲ ጌርና ንሰዳ። ንሶም ዝብልዎ እዮም፣ እኛ ኣልተገዛንም ገለመለ ይብሉ። ግን ንሕና ብዙሕ 50 ዓመት ንገዛእ እምበር ንሶም እውን 5 ዓመት ተገዚኦም እዮም ክብል ደልየ እምበር ፅቡቅ እዩ ትውዕሎ። የቐንየልና። ፅቡቅ፣ ፅቡቅ ፀጋይ፣ ፅቡቅ። ሓቅኻ ኢኻ። ኣነ እውን ናይ ክንደይ ዓመት ተቆሪና፣ ናይ ዓመታት ውድድር እዩ እምበር፣ እወ ተገዚኦም፣ ኣብ ኢትዮጵያ ዝገበርዎ ጥልያን እውን ቀሊል ኣይኮነን። ግን ማዕበልቲ ዝገበርዎ ከዓ እዚ ኩሉ ናይ ኣላማጣ ጎቦታት፣ እዚ ኩሉ ናይ ልማልሞ ጎቦታት ሓሊፎም ብክልተ ኣገባብ ምብራቕን ምዕራብን፣ ካብ ኤርትራ ናብ ኣዲስ ኣበባ ዝኣቱ ፅርግያ፣ ካብኡ ናብ ሶማል ክብፃሕ ተባሂሉ። ምክንያቱ ፍርቂ ሶማል ግዝኣቶም ስለ ዝነበረት፣ ሰሪሖም እዮም። እወ፣ ሰሪሖም እዮም። ኣብ ውሽጢ እቲ ዓመታት እቲ ንነዊሕ ተኣሽሙ ስለ ዝኾነ። ኣጋጣሚ ኮይኑ ግን እዚ መግዛእትነት እዚ ዘሕፀሮ፣ ጥልያን ምስ ሂትለር፣ እቲ ናዚስት ፋሽስት ሓይልታት ኣክሲስ ኣቑሙ ምስ ጃፓን ንዓለም ክወርዋ ስለ ዝተበገሱ፣ ዓለም ከዓ ተሓባቢራ ኣውዲቓቶም። ስለዚ እቲ ግዝኣት ናይ ኢትዮጵያ ክቕፅል ኣይከኣለን ማለት እዩ። እንተዘይኮይኑ ንነዊሕ ክፀንሕ ምከኣለ ነይሩ ማለት እዩ። You are right ክብል ኢለ እየ። ረድኢ፣ ረዳይ። ሰላም ሰላም፣ ከመይ ኣምስዮም? ደሓን ዶ ኣምሲኹም ሮማ? መስገን መስገን። ኦኬ፣ ኣነ ኣብ ሓቶ ደልየ ዘለኹ ሲ ቁርብ ግር ዝበለትኒ ነገር ኣላ። ሕጂ ኣብቲ ስነ ሓሳቡ ብጣዕሚ ኣመስግኖ፣ ምክንያቱ ብዙሕ ነገር ፈሊጠ፣ ብዙሕ ነገራት መሰረት ሒዘ ኣለኹ። ገለ ግን ዘይበረሃለይ ሕቶ ክሓቶ ደልየ። እንታይ እዩ እሱ ከዓ ኣብቲ ፖዘቲቭ ሳይድ ኔጌቲቭ ሳይድ ናይተን ሃገራት ዋላ ናይ IMF ዝበሎ ኔጌቲቭ ሳይድ ናቱ ኣብ ኣፍሪቃ ዘለዎ ሃስያ ክገልፆ ፀኒሑ። ናይ ቻይና ፖዘቲቭ ከዓ እቲ ናይ ቻይና ምትእትታው ከዓ ክገልፆ ፀኒሑ። ሕጂ እቲ ናይ ክስታይሲ ቻይናስ ብኸመይ መንገዲ እዩ ማለት ተዘይተጋግየ ማለት እዩ እቲ ሓሳቡ ከም ኣወንታዊ ኣብ ኣፍሪቃ ገለ ለውጢ ዘምፅእ ዘሎ ዓይነት ክገልፆ ክኢሉ። ንዓይ ከም ናይ ቻይና ምትእትታው ኣሉታዊ እየ ዝብሎ። ምክንያቱ ኣብ ገለ ሰርች ክገብር ከለኹ ኣክቲቪስትስ ናይ ቻይና ኣብ ኣሜሪካ ዝተምሃሩ ወይ ከም ኣክቲቪስት ናይ ቻይና ኮይኖም ኣብ ኣሜሪካ ዝነጥፉ ቻይናውያን ብዛዕባ ፖለቲካ ናይ ቻይና ክዛረቡ ከለዉ ኣሜሪካ ምዕራባውያንን ክኣትዉኻ ከለዉ ክተኣታተዉ ከለዉ ዋላ ብናይ ቁጠባ ሓገዝ ኢሎም ድዮም ዋላ ኢንቨስት ክገብሩ ንዓና ምሰል ዝብሉኻ እዮም ኣብ ኩሉ ነገራት። ንሕና ግን ከምኡ ይንብልን ኢና ዓይነት ነይርዎ ኣብቲ ዘረቦም። ሕጂ ቻይና ክትሪኦ ከለካ ንዓይ ኔጌቲቭ እዩ፣ ምክንያቱ እሱ እውን ኣይገድፍን እዩ።